እንኳዕ ደሓን መጻኹም። እቶም ሓደሽቲ ትመጹ ኣለኹም፣ ሰላም ንዓኹም። ከመይ ውዒልኩም? ድምፂ ሃልዩኒ እየ ኮሚት ኣትየ ስለ ዘለኒ። እንኳዕ ደሓን መጻኹም። እቶም ሓደሽቲ ትመጹ ኣለኹም ንበሩ። Mommy copy. Hi, Zabu. How are you doing? ጉድ ራኪየ፣ ሰላም ዳ? ራኪ። ስማዕ ኣላ ዲ ራኪዋ? ብደንቢ። ሰላም ደ፣ ከመይ ተዋዒሉ? ኣለና። Everybody lessons are all super obvious facts everybody's already learned. The lesson I'm going to teach you is how to buy rental property as a long-term investment. Rental property? You want to talk to us about buying rental property? Rental property is a place that you buy that other people live in. Actually, that's እንኳዕ ደሓን መጻኹም። እቶም ሓደሽቲ ትመጹ ኣለኹም ንበሩ፣ ደቂ ዓበይቲ ንበሩ። ሚት ኣቲና ድምፂ ሃልዩና ኢና ኮቴና። ኮርዒዳ፣ ኮርዒዳ። ከስቴ ኮርዒዳ። ዋይ፣ ንዓ ምርሓዮ ባዕልኻ። ዘቡ፣ ከመይ ርቾ፣ ሰላም ድዩ? ሰላም ዶ ከሲ ሓወይ? ከመይ ጸኒሕኽን? የና ግርም። ሰናይ፣ ሰናይ። ኣለና። መጺኦም ዶ ስድራና ኩሎም? ኣይትደንጉዩ፣ ቀልጢፍና ምዕጻው ይሓይሽ ካብ ትድንጉዩ ኢልና ነርና ትማሊ። እዋ፣ ማለተይስ ብሓንሳእ ተኣኪብካ ሓደ ሓንቲ ሰዓት ወላ እክብ ኢልካ እንተጸኒሕካ፣ ሰዓት ዘድሊ ከማንከ ሰዓት ሽዑ እዩ ዝህበካ። እወ፣ እሱ እዩ። እቲ ነዊሕ ምዃኑ እቲ ሰዓትሲ ከምዚ ጸኒሐ ከርክብ እየ ዝዓይነቱ ባህሪ ተፈጢሩ። ቅድሚ ሕጂ ተዘራሪብናላ ነርና እኮ፣ ንዓኺ ጥራይ እየ ተዛሪበኪ ከይከውን እምበር፣ ግዴታ ሓደ ሰብ መፂኡ 1 ሰዓት ክፀንሕ ኣለዎ። ያ። በቃ 1 ሰዓት መሎ እንድሕር ምሳኻ ፀኒሑ ድሕሪ ክንቀሳቐስ እንታይ ፀገም ኣሎ? 1 ሰዓት ምሳኻ ዝፀንሐ እኮ እኹል እዩ። ኣነ እውን ሕጂ ከምኡ ይሕሸና ኢለ ኣለኹ። ምክንያቱ ናተ ኣብቲ ርእሲ ምስልቻውሲ እቲ ሰዓት ምንውሑ መን ሽሙ ካብ ዝኸውን ሰዓትን ፈረቓን። ሕጂ ትማሊ ናተይሲ ብቕድሚ መዓስ እዩ? ቅድሚ ክልተ መዓልቲ ምሽ ኣትየ ኤፋር እተው ኢልኒ። እዋ። ኣታ ኣነሲ ላይቭ ቫይራል ከም ዝወፅእ ንመጀመርያ ግዜ ኣጋጢምኒ። ባዕሉ ቫይራል ወፂኡስ 67 ድዩ ገለ ኮይኑ ወሪዱሲ ሕጂ 300ን ገለን በፂሑ ሰብ እንዳረኣዮ። ዋው። እሞ ርኢኺ? ቫይራል ወፂኡ ባዕሉ። ወፅእዋ። ኣነ ንመጀመርያ ግዜ እዩ ላይቭ ቫይራል ክወፅእ። ትማሊ፣ ብቕድሚ ትማሊ ሽዑ ምስ ወረደ 60 ድያ ገለ እያ ነይራ፣ 60ን ገለን። ንፅባሒቱ 100ን ገለን ኮይና ሓዲራ። ትማሊ ሕጂ ናይ ሽዑ ዝረኣናዮ ኣይመፅእን እዩ። ኣብቲ ዩቱብ ስቱድዮስ ትሪኦ ኢኻ። ኣርባዕተ ሳብስክራይብ ከ ካበይ መፂኦም? ኣብኡስ ኣርባዕተ ሳብስክራይብ ከዓኒ ትማሊ ኣርባዕተ ሳብስክራይብ 300ን ገለን በፂሑ ባዕሉ እንዳዘረ። ገሪምኒ። ዋው። ገለ ዓይነት ደስ ዘብል። ብጣዕሚ እኮ እዩ ዝገርም። ኣነስ ላይቭ ቫይራል ክወፅእ ሪአ ኣይፈልጥን እየ፣ እዚ ኩሉ ክፀንሕ። እዎ፣ ግዜ ኣለዎ። እሞ ጽቡቕ፣ ቆንጆ ነው ታዲያ። ከፋሊ፣ እንኳዕ ደሓን መጻኻ ከፋሊ ሓወይ። እንኳዕ ደሓን መጻኻ ከፋሊ። እንኳዕ ደሓን ጸናሕክን። ሰላም ድዩ? ቲቲ ጓለይ፣ እንኳዕ ደሓን መጻኺ። ኣቢተይ ክብረተይ፣ እንኳዕ ደሓን መጻኺ። ኣብ ታሕቲ ከመይ ውዒልኩም? እንኳዕ ደሓን መጻኹም። ዓርኩ፣ እንኳዕ ደሓን መጻኻ ከፋሊ ዓርከይ። ከሴ ከፋሊ ድሕሪ ሕጂ ከይተኾርዮ፣ እርጋን ይሕዞ ስለ ዘሎ ኩሪ ኩሪ ስለ ዝብል ዘሎ ኣቀባጥረሉ ሕራይ። ሕጂ ኣኾርዮ ድዩ? ሕጂ ኣነ ከፋሊ ዓርከይ ብፍላይ ንዓይ ከፋሊ ዓርከይ እንኳዕ ደሓን መጻኻ ኢለ። ኖ፣ ኖ። ኣኾርዮ፣ ኮነ ኢልኪ፣ ኮነ ኢልኪ ከተኾርዩ፣ ዋይ። ከምኡ ቀጽል ማለት እየ። በቃ ከምዚ እርጋን ገለ እንድሓዞሲ መን ሽሙ ይኸውን ኣሎ፣ ቀልጢፉ ይኹሪ ኣሎ። ሸባብ እዩ ዝዓርከይ፣ ሸባብ እዩ፣ እርጋን የብሉን። ኣውፅያ፣ ንመን መሲለ? ኣውፅያ። ንኢሳያስ ክብለካ ዶ ደሊኻ ኮንካ? ይጋጭ ኣሎ ዳ እንታይ ኮይኑ? ናተይ ድዩ? ናትካ ኣበይ ናትካ ግዳ፣ ኣብ ሽንቲ ቤት ኮንካ ኢኻ ግዲ ትዛረብ ዘለኻ። ኣታ ከሴ፣ ምሽ ሕጂ ይነግረካ ነይረ? ይጋጭ ኣሎ፣ ናተይ ድዩ ዋላ ናይ መን? እወ፣ ናትካ እዩ። ብክልተ መጺኻ ኣለኻ። እሞ እቲ ሓደ ምርኣይ ከሊኡኒ ካልኣይ ኣቲኻ። ሕጂ ኸ? ዋላ ኣይተሪድካ ካይወረድካ። ኣውርዲ፣ ሓንቲ ጥፍያ። Wait, I don't get it. So, ከፋሊ ዓርከይ፣ እንኳዕ ደሓን መጻኻ፣ ኣታ ብሩኽ ዘርኢ። እንኳዕ ደሓን መጻኻ። እንኳዕ ደሓን ጸናሕካ። ኣታ ርጉም ዘርኢ ይብለካ እየ፣ ምኽንያቱ ብሩኽ ዘርኢ ስለ ዝበልካ። ኢልካኒ እኮ ኢኻ። ኢልካኒ እኮ፣ እንታይ ተሪፍካ? ኢልካኒ እኮ። እና ቤተሰብ፣ ከመይ ኣለኹም ከ? ኩሉ ሰላም ድዩ? ሰላም፣ እግዚኣብሔር ይመስገን። ኣቢ፣ እንኳዕ ደሓን መጻኹም። ሎማዓንቲ ጥሕሎ ይሰርሕ ኣለኹ፣ ክትበልዑ ዝደለኹም ንዑ። ኣይ፣ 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 ጉድ ረኺብና። ሕጂ ስቕ ተበልኪስ መን እዩ ዝግደኪ? እንታይ ኮይነ ኢለ እየ ስራሕ እንድየ ዘለኹ፣ ዝሰርሖ ዝገብሮ ዘለኹ ገለ። ኣበይ ክንረኽቦ ኢና ሕጂ? ኣበይ ክንረኽቦ ኢና? ቧዕ። ጥሕሎ እዞም ኤርትራውያን ኣዕርኽተይ ይመፁ ኣለዉ ሲ፣ ደቂ ዓዲ ቀይሕ እንድዮም። ይፈልጥዎ እዮም ጥሕሎ ከዓ። ወሰም ዶ ዓዲ ቀይሕ ይፈልጥዎ እዮም፣ ጽቡቅ ገይሮም። በዓል ሰንዓፈ። ዓዲ ቀይሕ ኣይፈልጥዎን እዮም፣ ጾሮና እዮም ዝፈልጥዎ ጥሕሎ ክንደይ ይዛረብ። ባዕ፣ ሰንዓፈ ዓዲ ቀይሕ ኩሉ ፈልጥዎ። እንታይ ኮይኖም ዘይፈልጥዎ? ይፈልጥዎ እዮም። እንታይ መዓት እዩ ወደይ? ኣረ ኣይፈልጥዎን እዮም፣ ኣይፈልጥዎን እዮም። እንታይ እሞ መጠንቀቕታ እንዶ ወሪድና። ይፈልጥዎ እዮም ደቂ ዓዲ ቀይሕ እንድዮም። ዓዲ ቀይሕ ክብለካ ከለኹ ግን ኣብቲ ከተምኡ ዘይኮነስ ከባቢኡ ዘሎ ማለት እዩ። ሕጂ ኣረ ፈልጥዎ እዮም ከማን። እዎ፣ ሰንዓፈ ፈልጥዎ እዮም ጽቡቅ ገይሮም። ዛላምበሳ ጽቡቅ ገይሮም ፈልጥዎ እዮም። 12 ዓመት ንዕርክነት ምስቶም ኤርትራውያን ኮ ብደንቢ ስለ ንፋለጥ ሲ ንበልዕ ብሓንሳእ፣ እሳ ትጥሕሉ ኣነ ይጥሕሉ ገለ ስለ ዝኾንናስ ከመይ ኢሉ እሞ ሕጂ ከፋሊ ክክሕደና እንዶ? ግደፍዮ፣ እንታይ እሞ ክንብሎ ኢና እዚ ከፋሊ ዝብልዎ? ከም ዝበልክዮ እዩ ደሓን። ጨጓሪ ንውሽጢ ጌርና ንሓዝ ሰብኣይ እምበር። ነጢሩ ነጢሩ ከዓ እምበረይ። ኣይትገድፈንን እያ ኢሉ እኮ እዩ ንዓኺ። ከራኽቦ እየ ኣብዚ እንዳሰራሕኩ ተርኪቦምኒ ሕጂ እንታይ ደኣ ትብለ ኣለኻ በልዮ ክብሎ እየ። ኣቢተይ እንኳዕ ደሓን መጻኺ። ኣቦይ እንኳዕ ደሓን መጻኺ። እግዚኣብሔር ይመስገን። እግዚኣብሔር ይመስገን፣ ሰላም ኢና ወገንኪ። ኣንተ ቁጭ ብሎ የተኛ ነው ልጅ እንዳይወድቅብህ። የተኛ ነው እሱ። በጣም ደክሟል። እዛ ቁጭ አድርገዋ። ተነስ በለው አብርሃም፣ ተነስለት። እሱ የተኛ ነው እሱ። ኧረ የተኛበት ምን ችግር አለው? ሕጂ ኸ ከመይ ኣሎ? ርብሽ ኣለኹ ዋላ ከመይ? ያ ሕጂ ጽቡቅ ኣሎ። ኣንተ ብክልተ መጺኻስ ክልቲኡ ኣጥፊእካ ከዓ ተሓረሃር ማለት ክልቲኡ ብሓንሳብ ወፂኡ። ግርም ገበርኪ። እዚኦም ጥሕሎ ጥሕሎ ልዒሎም እንዲዮም ኣጥፊኦምና። ኣንታ ደስ እንካ በለና። ሰብ ዝገበረልካ እዩ ግጥዕም፣ ባዕልካ ዝገበርካስ ጥዑም ኣይኮነን። ንግስተይ እንኳዕ ደሓን መጻኺ፣ እንኳዕ ደሓን ተሰቐልኪ ናብቲ ክቡር ቦታ። ሰላም ጸኒሕኩም፣ ከመይ ኢልካ? ሰላም ዲኹም? ሰላም ድዩ? ግርም። ኣለና፣ እግዚኣብሔር ይመስገን። ሻሂ ስተይ ብስመይ፣ ሻሂ እንዳሰተኹ እዮም፣ ሻሂ ስተይ። እሺ፣ ዝተባረኸ ይኹን። እንድየብ ከሊእ ኣበይ ደኣ ከይዶም? ወዮም ክልተ ረበሽቲ ደኣ ናበይ ከይዶም? ሃዲሙ ድሮ ካበይ ሰብኣይ ምድየብ ከዓነ። ክዛረብ እንጸኒሑ። መስመር ድዩ ውፅእዎ ደኣ? ክዛረብ እባ ጸኒሑ፣ ሰባት ኣለዎ መስለን፣ ክዛረብ ጸኒሑ። ኢቫና ናይ ብሓቂ ትግራይ ከይዳ ተኮይና ክበኣሳ እየ። ኣብዚ ገዛ ጥዑይ የለን ማለት እዩ። ማለት ዘይከደት ናስ ከይዳ ዶ ኢቫና? ኣብ ፌስቡክ ይሪኣ ኣለኹ እኮ ንዓይ የማስልኩም ኢላ ምስ ወዳ ሓቂፋ ገለ። ብሓቂ በሊ። ጥዑይ ሰብ የለን ማለት እዩ። ድሕሪ ሕጂ ክውድኦ እንዴ ከይዳ ጥራሕ ትኹን ናይ ብሓቂ። ጽባሕ ከዓ ጽባሕ ከምኡ ትብሊ። ሳፕራይዝ ከይትገብረና ኢላ ከይትኸውን። ኢለያ እየ። ከይድኪ ተኮይንኪ ንሓሊ ቆልዓ ሓቂፋ ከይትኾን ኣብ ገዛ። ከይድኪ ተኮይንኪ ኣይጠዓኽን። ንሓሊ ቆልዓ ሓቂፋ። ፕራንክ እዩ ኢለ ጽሒፈላ ኣለኹ። እንታይ ኧረ ክትብሊ እያ ቅድሚ ሰሙን ነይራ እያ ስራሕ ዋ። ቅድሚ ሰሙን ነይራ ስራሕ። ከይደ ከይበለትና ዋ። ሳፕራይዝ እዚ እኮ ቢዝነስ ናትና ኣይኮነን። ኣብዚ ግሩፕ ቅድሚ ሰሙን ነይራ እያ ስራሕ ምስ ሓፍተይ ተራኺበ ነይረ። ኢንተረስት ኣለዎ። ዋ ኣብዚ ኣነሲ ክነግረካ ከፋለ ሓወይ። ኣነ ግን ቅድሚ ሰለስተ መዓልቲ ከረኺበያ ነይረ ኣብ ቲክቶክ። ኣብዚ ግሩፕ ትሪኦ ጉድሲ ጉድ ኢኻ ትብል። በቃ ማለት ውሑዳት ሰባት ጽኑዓት ትርኢ እሞ ብኦም ትጸናናዕ እምበር ናይ ባዕሉ ግሩፕ ፈልዩ ዝኸይድ፣ ከይደ ከይበለካ ዝኸይድ፣ ዘይተመደብኩ ኢሉካ ኮርዩ ክንዲ ዝነግረካ እሞ ተስተኻኽል ኮርዩ ዝኸይድ። ኣነ ክንዲ ኣብዚ 2 ዓመት ውሽጢ ትግርኛ ንዛረብ ንበሃል ሰባት ባህሪና ምጽናዕ እየ ጀሚረ። እሞ ዘይተሓዝረ ደቂ ከማን ይፈላለዩ ይኽእሉ፣ ደቂ ይፈላለዩ ይኽእሉ ራካ ሓፍተይ። እንታይ ኢልካኒ ከፊለ ሓወይ? ደቂ ዋላ ደቂ ኸሲ ይፈላለዩ እዩ። ኣብ ምድናቕስ ዝተፈላለዩ እዮም ኢኹም ማለት ንገሊኦም ሲ ፍሉይ ኣድናቖት ትህብዮም ኢኹም ብመንፈዓቶም ማለት እዩ። ናይ ግድን እወ፣ እወ፣ እሱ ደኣ። ኦሞ ሕጅስ ንቡር እዩ፣ እዚ ኣይኮነን ኣብዚ ደቂ ኖ፣ ኖ። ዝተኣከብናሉ ሲ። ብኸመይ ድየ ብኸምኡ ተገሪመ መሲልካ ከፋለ ሓወይ? ከም ሰብ ዓበይቲ እንዲና፣ ዓበይቲ ኢና ኣብዚ ተኣኪብና ዘለናስ ከምቲ ንስኻ ዝብሎ ዘለኻ ኣብ ደቅኻ ወሪድካ ቤተሰብ ወይ ኣቦኻ ኣዴኻ ገለ ዘይኮነስ ኩላህና ንሓደ ዓላማ ንክስታይ ኢና ተራኺብና። ዕድመና ከዓ ቁሩብ እዩ ዝፈላለ። ሕጂ ምሽ ኣለካ፣ ዘይትፅበዮ ባህርታት ካብ ሰብ ለካ ማለት ኣነ ከምኡ ስለ ዘይኮንኩ እየ እኮ ከምኡ ኮይነ። ኣነ ኣብ ሓንቲ ነገር ተሒዘ ኣብኣ እየ ዝብል፣ በቃ ኣብኣ እየ ዝፀንሕ። ዋላ እንዳተባኣስካኒ ዋላ እንዳበልኩ እናተመለስኩ እናተቐልወስኩ ኣብኣ ኣለኹ። ኣብ ዝኾነ መስመርስ ኣብኡ እየ ይፀንሕ እየ ንነዊሕ ግዜ። ተረዲእካ? ንጥቕሚ ኢለ ናፍቲ ናፍቲ ከምዚ ኣለካ ምሽ? ብዙሕ ኢና ኣብዚ ክዝረብ ዘይኽእል። ሕጂ እቲ ሓደ ነቲ ሓደ ሒዙ ብሽርሒ ናብቲ ሓደ ምኽያድ፣ ናብቲ ግሩፕ ገዲፍካ ኣብቲ ካሊእ ካሊእ ግሩፕ ምምስራት ምናምን። ሕጂ ንስኻት ኣነ ኣይክእሎን ኣይገብሮን ጠቕላላ። ዝገርመካ ከዓኒ ከምዚ ኣነ ዘይበላዕኹ ይብልን፣ ኣነ ዘይረኸብኩ፣ ኣነ ዘይተጠቐምኩ ምናምን ኣይብልን። ባህርየይ ከምኡ ስለ ዝኾነ ማለት እዩ። ብሕልፊ ብሕልፊ ዝገርመኒ እንታይ ደኣ ንዘቢብ መዲብክያ ቅድመ ኢሉ እንድሕር ከይዱ ሓደ ሰብ ይንዕቆ ጥራሕ ኣይኮንኩን፣ ይግረመሉ። በቃ ብጣዕሚ ይግረም። ከመይ ገይሩ ንዘቢብ ምምዳበይ ምናልባት እንድሕር ደጊመያ ኮይነ ብኣነ ሕዚ እንታይ ምበልኩ ንዓኻ ስኻ ትመርሖ ወይ ተጋጊኻ ዘቢብ ደጊምካዮ እንተኾንካ ከፋል ሓወይ ኣይመደብካንን እኮ እየ ዝብለካ። ስክፋት ኣብ ውሽጠይ ስለ ዘሎ ዘቢብ ሓፍተይ ስለ ዝኾነ ተተጠቐመት ፀገም የብሉን። ግን ረኣዮ ኢለ ምልክት እየ ዝህበካ እምበር ብግልፂ ንዘቢብ ደኣ ንምንታይ ደጊምክያ ኢለ ኣይከይድን ግሩፕ ገዲፈ። ሕጂ ከምዚታት ክትርኢ ከለኻስ ክንደየና ኢና ንደፍር፣ ክንደየና ኢና ንሰብ በቃ ዓይኑ እንቁር ኣቢልና ተዛሪብናስ ከም ድሌትና ንኸውን ንነብር ገለ ምሽ ይጭነቕ ኣነ ይግረም። ተረዲእካ ኣባህላይ? ሕጂ ሓደ ቅኑዕ ሰብ ኣሎ ንኣብነት። እቲ ቅኑዕ ሰብ እዚ ቅኑዕ ስለ ዝኾነ ወይ ኣብ ሓቀኛ መንገዲ ስለ ዘሎስ ኩሉ ብቕንዕንኡ ይስዕቦ ማለት ኣይኮነን። ብቕንዕንኡ ዝፅላእ ከዓ ኣሎ። ብቕንዕንኡ ማለት ብኩሉ ሰብ ዘይድገፍ ኣሎ። እቲ ቅኑዕ ሰብ ነቲ ቅኑዕ ዝድግፍ ጥራሕ ዝስዕቦ፣ ዋላ እውን ንዝተጋገየ ሰብ ከዓ ናብ ቅኑዕ መንገዲ ዝመልስ ከዓ ኣሎ። ንዝተጋገየ ዘፅድፍ ከዓ ኣሎ። ሕጂ ካብ ቅኑዕ ናብ ፀድፊ ዘምፅእ ብዙሕ እዩ ባህርያትና። ስለዚ እዚ ሕጂ ንስኻ ኣብቲ ቅድሚት ስለ ዘለኻ ዝተፈላለየ ዓይነት ባህሪ ትርኢ፣ ምክንያቱ ኣብ ስራሕ ስለ ዘለኻ ኩሉ ናባኺ ስለ ዝኾነ ካባኽን ናባኽን ስለ ዝኾነ ሕጂ ብዙሕ ባህርያት ትርኢ እሞ ክትድነቒ ግድን እዩ፣ ክትድነቒ ንቡር እዩ። ግን ከዓ ማራ ከዓ ክትድነቕስ የብልክን። ኣብዚ ግዜ እዚ እቲ ትግርኛ ትብሉ ፀኒሕኩም፣ እቲ ትግርኛ ነንሕድሕዱ ዝባላለዐሉ ዘሎ ግዜ ከም ምዃኑ መጠንስ ርዱእ እዩ። ዋላ ደስ ንሕልናኻ ስኽፍክፍ ዘብለካ ወይ ሕልናኻ ዝወቕሰካ ስራሕ ጥራሕ ኣይትስራሕ እምበር ካልእ ብዙሕ ክትግረምሉ የብልክን። ሕጂ ከዓ ብኢቫና ዝመፀ እንዲ ኢቫና ወዮ ፈጢሩላ ከይዳ ወዳ እንታሕራ ሓቒፋ። ኖ ኖ፣ ከጥፋ እየ፣ ከጥፋ እየ። እሳ ደኣ ተኸይዳ ኣብኡ ከለኹ እየ ሓሳብ ስቕ ኢሉ ብስሩ ብመሰረቱ እምበር ከጥፋ እየ ተኸይዳ ደኣ እሳ ግደፋ። ክትበግያ ዲኻ ሓሲብኪ ነርኪ ዋላስ ዋላ እታ ስልጣንክስ ወይስ ሓላፊት ስለ ዝኾንክስ ኩሉ ዋላ እቲ ንገብሮ ፕሪቫት ክንነግረክ ኣለና። ንኣብነት ሕጂ ሲ ከደት ከደት እዛ ዘረባ። ንኣብነት ሕጂ ሲ ኣነ ሲ ከምዚ ገይረ ኣለኹ፣ ቆልዓ ክወልድ እየ፣ ከምዚ ይገብር ኣለኹ፣ በቃ ከምዚ ኢለስ ክነግረክ ኣለኒ። እዛ ስልጣን ግን ከመይ ኢኺ ኣቢልክያ? ኣብታ ኣይከደትን ሓንቲ ነገር ኣኪተይ ኣይከደትን። ኣብታ ሓንቲ ነገር ናይ ካሊእ ቆልዓ ተሓቂፋ እምበር ኣነ ኣይከደትን። ወይ ቀናቢራቶ ተኮይና እምበር ኣብ ቅድሚ ሰሙንስ ምስ ሓፍተይ ይጋነያ እንድየ ናብ ስራሕ ኣብ ሓደ ገዛ እየ። ቅድሚ ሰሙንስ ነይራ እያ ኣብ ስራሕ። ኣነ እውን እኮ ናፊቐኪ ኢለ ፅሒፈላስ I miss you too ክመፅእ እየ ናፊቐኩም ኣለኹ ኢላትንሲ ሕጂ ምስ ረኣኹ ስታይል ዳን ክገብረላ ኣይ ፕራንክ እዩ እምበር ተኸይድክስ ኣይጠዓኽን ኢለ ፅሒፈላ ኣነ ከዓኒ። ቅድሚ ሰሙንስ ነይራ ኣብ ስራሕ ምስ ሓፍተይ ተጋንየን ነይረን ኣነ እየ ነይረ ብስልኮ። ኢቫና ሽኮር እያ ብጣዕሚ ቅንዕቲ ቆልዓ እያ ሓቂ ትሐይሽ። መን ከ ዘይቅኑዕ? እታ ሰበይቲ ክንደይ ትዛረብ እያ እንታ? ኣታ ስኻ ደኣ ብዓብዩ ብዓብዩ ቅንዕና ቅንዕና ባዕሉ እንዲኻ ዋሪድካ ደኣ። እዚ ከምኡ እንደይትበል ክስቶ ጥዑይ እዩ፣ ክስቶ ቅኑዕ እዩ፣ ክስቶ መን ከ እሞ ነቲ ካልእ ሰብ ሲ ንስኹም ኣይጥዑያትን ኢኹም፣ ንሱ እዩ ጥዑይ ክትብልና ዘላ ማለት። ኣባህላይ ተረደእካን ከፋል ሓወይ ከምዚ ተኸይዳ ደኣ ገለ ከጥፋ ኢኹም ከለኹስ ከም ካሊእ ከይመስለኩም ይፈትዋ እየ ክብለኩም ደልየ ይፈትወኩም እንደ ንኩልኩም ኣቕሪባ ኣቕሪባ ኣቕሪበ እየ ማለት እዩ። ወይ ኣብታ ትግርኛ ክንደይ ድዩ ይኸፍእ እዩ ዋ ኣታ ብእንግሊዝኛ ኣነ እዚኣ ንግስተይ ከዓ ንግስተይ ኮይና እንዳፈራኽኩም እምበር በቃ ሓደ ሓደ ግዜ በቃ መልሰላ መልሰላ መፀኒ። ዋ ኣቕሪባ እያ ንማል ደልየ ማለት እዩ። ሲ ተይነገርካ ንኸድካ ትብሎ ሰብስ ኣቕሪብካ ኢኻ። ንማንም ሰብስ ኣይትብልን ከምኡ። ኣነ ግን እንታይ ድያ ትብለኩም ብውሽጢ ረኺባ? ነዞም ገለ ሰባት ኣለኹም ሲ ተፈራርሀኩም ድያ ዋላስ ትምዕደኩም እያ ብውሽጢ ፍሉይ ነገር? ከምዚ ውሱናት ኣለኹም ስ በቃ ሕሊፍኩም ዘይትህዋ በቃ ከምዚ ቃል ኣምልኾ ተብልየስ በቃ ትሮዘን ኣላ። ዋይ ግን ዞዛይ። ኣታ እንታይ እዩ ጭጭጭ ኢሉ በጃኻ ኢለካ ገለ ግበር ባዕ ባዕ። በስመ ኣብ ከመይ ትሰምዕዎ ኣለኹም? ተፈራርሐኩም ተፈራርሐኩም እየ። ፈቒደልካ ኣለኹ፣ ተጋግየ ዓንተ ወስቕ በል ዝበልኩኻ። እዋይ ጭልጭል ክብል ቆልዑ እንታይ ጭልጭል ዝብል ዘሎ ወደይ? ስነ ስርዓት ምግበር ቆልዓ ኣይኮንኩን ቆልዑ ይትበል። ፅቡቅ ተማኽረካ ከዓ ኢለ ይትበል። ደሓር ናተይ ኣይኮነን። ኖ ኖ፣ ጭልጭል ይብል ኣሎ። እንታይ ኢኻ ጭልጭል ትብል ዘለኻ? ጭልጭል ጭልጭል ይብል ኣሎ። ከባቢ ቃላትካ ከም ባሊቃ ድዩ ዝወድቕ? ኣብቲ ገዛኻስ ከም ባሊቃ ድዩ ዝወድቕ ዘሎ እቲ ድምፅኻ ዋላ እንታይ እዩ? ንኩልኩም ድዩ ዋላ ንዕኡ ጥራሕ እዩ? ክስታይ መግበሩ ካልኣይ ሞባይል ተሃሊኩም ክፈቱ፣ ብካልኣይ ሞባይልኩም ናይ ዘቡ ቀልጥፉ። ኣነ ከፊተ እየ ዘለኹ፣ ኣብ ታሕቲ ይፅሕፍ ኣለኹ፣ ምስ ኤፋቲ ይፅሓፍ ኣለኹ። ክፈቱ ብካልኣይ ሞባይል። ወዲያው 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 መንግስቲ ተኣዚዛ ዳ ወዲያው ጥራይ መንግስቲ ተኣዚዝ እምበር ወዲያው። ኣነ ነይረ ካብ ዓንተወይ። ናተይ ድምፂ ግን ፅቡቅ ዶ ይስምዐኩም ዶ? ራኪተይ ባቦ ጌርኩ እኮ ጠፊእኺ። ወይ ማለት ኣይተረደንን። ብእውነት ረሲዐዮ፣ ብእውነት ረሲዐዮ። ከሰተይ ደሓን ንስኻ ፀገም የለን። ሕጅስ ንስኻ ሕጂ ኦልሬዲ እዚኣ ኣኺላ እንደገና ፀኒሐ ከዓ ምሳሕ ሰብ ክመፀኒ እዩ። በቃ ፅባሕ ግን በጃኺ ባዕልኺ ደውለይ ኣቢተይ። ፀገም የለይ፣ ፀገም የለይ። ባዕልኺ ደውለይ። እሺ ምቃስ ደምፅየ። ቅድሚ እዛ ዘለናያ ሰዓት እዚ 1 ሰዓት። 2 ወይ 1 ሰዓትን ፈረቓን ተመሊስኪ ደውለይ። ይኣኽለና እዩ። ፍርቂ ሰዓት ኣይትውድእ እንታ ስራሕ እኮ። እሺ። ረሲዐዮ ወይ። ግንስ ምንም የምፀይኒ ምንም የለኣኸኒ ኢለ እንትን ኮይኑኒ። ኣብ ዝኾነ ቪድዮ ሪአ ግንሰይ 4 ወርሒ ጌርኩም ኣርባዕተ ግዜ ልኢኩም እንድሕር ዘይመፀልኩም መንነታይ ዝተልዒልኩም ሲ እንትን ኣእቲኩም እንታይ ኣእቲኩም እዩ ዘለ ሓደ ኣምሓራይ ኣለኹም ዘይእቲኩም ከምዚ ኣእቲኩም ክምለስ ይኽእል እዩ ብቐሊሉ ፎቶ ኣእቲኩም ገለ ብቪድዮ ጌርኩም ይብል ነይሩ። ኢሜይል ኣእቲኹም ወይ ከዓኒ ኣብ ሕማቕ ዓዲ ስለ ዓረብኛ ትኽእሊ ዶ ብደንቢ ጌርኪ? ዓረብኛ ትኽእሊ ዶ? ዓረብኛ ብደንቢ ይኽእል። ማለት ማለት ብደንቢ ምዝራብ ዲኺ? ብፅሑፍ። ማንያ ብናየየ ኮነ ኣነ ያኹሞ ደ ይኹንኪ ኣነ ማ ይኹንኪ ዝመልኦ ወይ ኣፈወርቂ ዝመልኦ ወይ ብናት እያ እኒኦ ስያ ናይ ካሜራ ቪድዮ እውን ኮነ እዩ ዝለዓል። እሞ እሱ ኸ ይኽእል ዶ ዓረብኛ? ኣይኽእልን። እንግሊሽ እንግሊሽ። ዓረብኛ ጌርና ቪድዮ ክንሰርሕ እሞ ኣንሊስት ጌርና ክነቕምጠሎም ሽዑ ሼር ክንገብረሎም ነርና። ማለት ከምዚ ክስታይ ስለ ዘይመፀኒ እዩ ዝብል ማለት እዩ። ግን ኣቲኻ እኒኦ እቲ ምሓሬራ ሰርሑ ነረ ጊድራኪተየ መማረፂ እኒኦ እሞ እንትን ይብለካ መማረፂ እኒኤካ እንድሕር መፂካ ዶ ነይሩ የመፀካ ኢላ ይፅሕፈልካ ብእንግሊሽ ተመፂካ እንድሕር ልኢካ ነርካ ኣርባዕተ ግዜ ኣርባዕተ ግዜ ወዲእካ ዲኻ ይብለካ። የስ ወይ ከዓ ኖ ትብሎ። እንድሕር ኢልካ እንድሕር ልኢካ ዘይመፀልካ ኮይኑ ናይ ትብለኒ ባዕሉ መርሐካ ትብል ኢላ ረኽቦ ነይራ። ከምኡ ተኮይኑ ክትከፍትዮ ከለካ ከርእየኒ እንዲ ፅባሕ ክንሪኦ ኢና። ከምኡ ልልኒ ዋላ ኣፈወርቂ ባዕሉ ሳይድ ኢልኒ እቲ 4 ወርሒ እቲ ራብዓይ ልኢኽናዮ እኒአና ይወዲ እሞ ብኣይዲ ካርዲ ገለመለ ሒዘ መፅየ ብኣይዲ ካርዲ ወይ ከዓ ብዝኾነ ካርዲ ብመታወቂያ ብዝኾነ ሲኮን እዩ ላብ ኢሜይልካ ይልኡልካ እዮም ኢልኒ። ከምኡ እኒአ ኢልኒ ንስኹለ። ፅቡቅ። ኣይ ፅባሕ እሞ ኣብኡ ዘሎ ምልክታት ርኢና ክመርሐና እዩ ባዕሉ ፀገም ዘለዎ ኣይኮነን። ተጫወቱ ደቂ ሓወቦይ። ተጫወቱ ተጫወቱ። ራኪ ግደፊ። ወዲ ሓወቦይ ወዲ ሓወቦይ ጠፊኡ ኣሎ ስቕ ዝበለ ወዲ ሓወቦይ እንዳበልክ ትማሊ ዘኪረካ እኮ። እንታይ ከ ኢኸ ጠፊኡ ሎምስ? ኣቤት ክዛረብ። ሰብ ከማን ዕሪፉ እዚኦ። ኣቲ ክዛረብ። ሰብ ከማን ዕሪፉ ብለክራ እኳ እየ። እዋ ግን ክዛረብ መዓት እዩ። በስመ ኣብ ወወልድ ወመንፈስ ቅዱስ። ወዲ ሓወቦይ እውይ ናይ መድህን ናቶም ኣቀናቢሮም ኣውለካ ትድሲ ሕፀቦ ሕፀቦ ትብል ኣቀናቢሮማ ነሮም። ወይ ነበረት ንዓ። ጸጋሉ ቁረታ ምስ ወዳ ዘላ ማዕደን ድስቲ። እዋይ ትዛረብ፣ እዋይ ትዛረብ፣ እቲ ዘረባ ክጋጣጠመሉ ብዘይ ወረቐት ሲ። መፅሓፍ በሊዑ ኢኻ ትብል። መፅሓፍ በሊዑ። ስማ። ስለዚ ሕቶላትና ኣይፀሓፍኳን እኳ እንዲ ኣብዚ ሲ፣ እንታይ እስከ ኩሉ ግዜ እያ ትመላለስኒ፣ ወላ ሓቲተላ ዘይተዋሓጠትለይ ሲ፣ ኣብዚ ዓዲ ናብ ዓድና ሲ ራኪያ ኣብ ኩሉ ማለት እዩ፣ ናይ ኦርቶዶክስ ተዋህዶ ቅዱስ ቁርባን ሲ ኣብዚ ዓዲ ዘለናዮ ደሓና ቅበልዎም ኢሎምናስ ኣብ ሰሙን ወላ ኣብ ክልተ ሰሙንስ ኣብ ዝኾነ ኢና ንቐብሎም ጥራይ ግቡእ። ዋላ ኣነ ገሪምኒ፣ ዋላ ኣነ ገሪምኒ እዩ ዘሎ። ዓድና ኣብ 40 እዩ። ቅድሚ 40 ትቕበል ነይራ። ዓባየይ ገዛና እኳ ኣይተቕበሉን እዮም ነሮም። ዓባየይ እንዳ ኣባሓጎይ ከዓ ይሪኦም ነረ፣ 40 ከየምልኡ ኣይቅበሉን ነሮም። ክትቅበሉ ከለዉ ከዓኒ፣ ሓንቲ ክትቅበል ከላሲ ነባት ነብስና ነጊርና፣ እንድዒ ብዛዕባ ከመይ ከም ዝኾነ እምበር ነጊርና ክትቅበል እያ፣ ቆልዓ ክቕብል እየ በልዮ ኢላስ ትልእኸና ነይራ። ካብ ብዙሓት ከዓ ዘይሰማዕኩላ እዛ መልሲ እዚኣስ ዋላ ይከታተል እዚ ናይ ሃይማኖታዊ ዋላስ ይርኢ እየ ሰሚዑ እሞ፣ ግን እዚኣስ ደሓን እዮም ምስ ኣቦና ዋላ ነባት ነብሰይ እውን ሓቲተላ እየ ከም ምሕታት ፀገም የብሉን ኢሎምና ማለት እዩ። ግን ምሻለ በቲ ናይ ዓድና ዝነበርኩዋስ ቂር ትብለኒ ኩሉ ግዜ፣ ንቤተክርስትያን እንድሕር ንኽኢለስ ሓደ ሓደ ግዜ ብፍላይ እንድሕር ከም ዝወፅእ ኮይነ እኳ ኣየቕቦም እንደ ደቀይ፣ ምክንያቱ ዕግርግር ክብሉ እዮም፣ ክፃወቱ እዮም፣ ክወድቁ እዮም፣ ብኽያት ኣሎ ገለመለ ማለት እየ። ግን እዚኣ ግን ኩሉ ግዜ ትመላለሰኒ ብሓንጎለይ ማለት እዩ። ጉዳይ ዓድና ከምኡ ዶ ሓሲብኩም ዶ ትፈልጡ ንስኹም ከ? በዚ ናይ ዓዲ ዝለመድናዮ ኣብዚ ዓዲ ኣብ ስደት መፂኹም ዝረኣኹምስ፣ ከምዚ ኣንፃር ዶ ኮይኑኩም ንዓኹም ከ? እንታይ ኣለኹ ዶ? ኣነ ገሪምኒ ወዲአ እየ ብዛዕባኡ። ፀገም ዘለዎ ኣይኮንኩን ኢሎምኒ። እንታይ ኮይነሲ ኣብ ዓዲ ከምኡ ከምቲ ትብልዮ ዘለኺ እየ ዝፈልጥ ነይረ። ኣብዚ ምስ መፃኹ፣ ዋ፣ እንታይ ደኣ ኣሉ ከምዚ ድዩ ገለ ኢለ፣ እንታይ ፀገም ኣለዎ ድዩ ኢሎምኒ። ሽዑ ኣየኖም እዮም ደኣ ስሕተት ዘለዎም ኢለ በቃ ተገሪመ። ዋላ ኣነ ኣብ ናይ ጓለይ እንደ ናይ በኹሪ ጓለይ እንደ ወላ እንከላይ ሓቲተ መጀመርታ ምሽ ዶ ምስ ተጠመቅካያ መጀመርታስ ሽዑ ሰለስተ ግዜ ኣልጊባ ዋላ ኣብ ዓዲ ከማያ እዚኣ ዝክራ እየ ሰለስተ ግዜ። ብድሕሪኡ ዘሎ ግንስ፣ 40 ከይገበረት ገለ ኢልና ዲና ነታ ካልኣይቲ ከቐብላ ከለኩስ 40 ኣይገበረትን። ኣብ ሰሙና ከዓ ነራ ሽዑ ደዊላ ሓቲተ ምስ ናይ ፀገም የብሉን እዩ። ዋላ ኣብ ሰሙን ሰሙን ኢሎምኒ ሽዑ ስዋይ ከመይ ዳላ እዛ ጉዳይ ኢለ 8 ዓመት ገይሩ ራካ ሓፍተይ ኩሉ ግዜ ግን ተተሓሳስበኒ እያ። እሺ ከሰተ ሓወይ። ገርመኒ እያ ንበይነይ፣ ከምዚ ክስታይ ኮይናትኒ፣ ጋም ኮይናትኒ። Oh, yeah. So, that's what Elon Musk said. If we're lucky, they'll treat us like that. You're making one. ሰፋን ሓወይ ከ እንታይ ኣለካ እስከ ዝኾነ? ፔተረይ እንኳዕ ደሓን መጻኻ ዝሓወይ መዓረይ። ወይ ኣቢየይ ዲኺ ወሪድኪ? ኣነ ኸዓ ከፋለ ሰተኒ መሲሉኒ ሲ ሰዲደልኩም ኣለኹ። ፒን ዶ ክገብረልኩም ዋላ? ውሕዳት ኢና ዘለና። ኣሎ እኮ ሰተ። ናቱ እንዲ መሲልና ኣቢ ጽሒፋ ሲ መሳለላስ ኣነ ኸዓ ዘይክወጠን እየ። ኣለኹ ኣነ ኣለኹ ኣብ ላዕሊ ኣለኹ እየ። እወ፣ እሺ፣ እወ፣ ናይ በቲ ኣብ ታሕቲ ከዓ ጨፋጨፍ ኣለኹ ብኻልእ። ርእየካ እንዲ ወዲና ርእየካ። እወ፣ እንታይ ደኣ ብክልተ እቶ እዛ ይግባእኪ እኮ እስኺ ብክልተ እኮ ኩሉ ሻዕ ትመጽእ ኮይና ደናቑር። ኣይ ወሪድኒ ኣብ ገዛ እንደ ዘለዋ እንታ ከሰተ ሓወይ ዘይኮፍ ኢለ እንዳለ ክኣቱ ከለኹ ናብ ዝኾነ ገዛ ዝኸይድ ብፍላይ ግዜ እንድሕር ረኺበ ሓቂ ዘረባ ክፍት ኣቢለ ክፍት ኢለ ኖርማል እንታይ ይኽፈሎ በቻስ ዘድሊ ቅንዕና እንዳሉ። ከምዚኣ ብክልተ ሞባይል ከምዚኣ ተንገብር እኮ ኣይመውሓድናን እውን ኣይመውሓድናን። ሕጂ ራእይ እንዶ ኣነ ብክልተ ተመፅየ፣ ራያ ቲቲ ጓለይ ብክልተ ኣላ፣ ኣቢቾ ብክልተ ክትመፅእ ፀገም የብላን፣ ራኪተይ ብክልተ ክትመፅእ ፀገም የብላን። ኣርባዕተ ሰባት ጥራይ ሸሞንተ ኮይና ኣለና። እቶም ኣርባዕተ ጥራይ ሸሞንተ ኮይና። ያ፣ ከምኡ ኮይና ሓደ መዓልቲ ምስ ራኪ፣ ራኪ የዝክሮ፣ ከምኡ ተባሂልና ብቀዳማይ። እዋ፣ እዋ። ያ። ኣነ ንራኩም ኩሉ ግዜ ክትከፍቱ ከለኹም ናይ ኣነ ሕጂ ካብ ድሕሪ ሕጂ ሓሲበላ ኣለኹ። ካብ ድሕሪ ሕጂ ብክልተ እየ ክመፅእ። ወላ ኣይንፅሓፍ ኮመንት እምበረይ ግድን እንታይ እሞ ሓንቲ ካብ ሕጂ ብክልተ እየ ክመፅእ ኣነ። ኣጆና ጥራይ። ኣረ ኖርማል እዩ ክላ። ኣታ ኖርማል እዩ። ድሕሪ ትማሊ ሲ ኣብ ናተይ ወፂአ 50 60 ቪው ዝተፀበኽዎ 300 በፂሑ ዘሎ ዩቱብ ከም ድሌቱ በዓል ስልጣን ከምዚ መዕገርገሪ በዓል ስልጣን ምዃኑ ፈሊጠ እየ። ዩቱብ መዕገርገሪ በዓል ስልጣን። ከመን ማለት እዩ? ከመን መዕገርገሪ ክትብል ከለኽስ፣ ከም መዕገርገሪ ክትብል ከለኽስ ከመይ ማለት እዩ? ኣይ ከም ከፋሊ መቸም የብለካን፣ በዓል ስልጣን እየ ዝብለካ ዘለኹ። ከፋል ዳወሪድዎ። ሓለፍቲ እዩ ዝብለካ ዘላ። ኣነ ኢለ ድየ ኢለ ኣነ ከም ከፋሊ ኢለ ኣተሳታይ ኣድገሮ ዋ ቪድዮ ከፊተ እኮ ኣድሪቕኒ እኮ ጠጠው ኢሉ ኣቢኒ እኮ እየ ድዓፅዎ ዘለኹ። ፒተር እንኳዕ ደሓን መጻኻ። ፒተር መጺኡ ኣሎ ዘቤ። ተቐቢለ እንኳዕ ደሓን መጻኻ ኢለ እንደ ፒተር እንኳዕ ደሓን መጻኻ፣ እንኳዕ ደሓን መጻኻ። ኤፋር ግን ክንቀጽዖ ኢና፣ ከምዚኣ ዝገብር ዘሎ ክንቀጽዖ ኢና። ታሕቲ ኣሎ፣ ኣብ ታሕቲ ኣሎ። ኣሎ ጽሑፍ ኣሎ። ንስኻ ደንበስ ናብ ዝለብለበሉ እንታይ ገርኪ ክትቀጽዕዮ ኸ? ዋ ክቐጽዖ እዩ። እንታይ ደኣ ዘይረአየኒ ዘሎ? ኣነ ደም ቅነት ኮመንት ናይ ሰብ ንምንታይ ዘይረአየኒ ዘሎ? ኣንቲ ራኪ ናይ ትማሊ ነገር እያ። ኣነን ቲትን ኣታ ውርደት ናይ ደሎ ክንብል ገዛ ገዲፍና ኸይዱ። ቻናል ክቕይሮ። ትማሊ ሙቐት ክትዕዎ ገዲፍና ኸይዱ። ኣነን ቲትን ኣንተ ናበይ ኸይዱ? ዋይ፣ ኮመንት ጽሓፉ ይብሎም ኣለኹ። ብራሄል ሓበሻ ኣትየት ዋላ ሓንቲ ዝኩሉ ኮመንት ኣይረኣየንን ጸኒሑ። ኣብቲ ክስታይ ገዲፉክን ከይዱ። ኣብቲ ላይፍ ገዲፉኩም ከይዱ ትማሊ ማለት ድዩ? ንባዕሉ ኣብ ናይ ባዕሉ ላይፍ ገዲፍና ሻወር ይወስድ ዝደፋር ማለት እዩ። ተጸዋዕና ኣንታ ንዓውርዳ ንዓውረድ ተበልና። ሰዓት ገለ ይኣኽለና ኢልናስ ዋይ ጽናሕ ሓደ ቁሩብ ጽናሕ ኢልና ንሕና ኸዓ። ሽዑ 40 ደቂቕ ገሩ። ሕጂ ንሕና ኸዓ ክንፍደስ ዘለና መምህረይ መዓል ወረዳ ፈድሰና ሰዓት ኣኺላ ተበልና ገለ ተበልና። ዋ ዝፍድሰና ሰብ። ከመይ ከለኹም? ፔተር እግዚኣብሔር ይመስገን ሰላም ኢና። ከመይ እስኻ? ኩሉ ሰላም ድዩ? ኣለና ኣለና። ከመይ ኣላ ዓዲ? ዓቢ ሰብ እንኳዕ ደሓን መጻኹም። ደሓን ዲና? ከመይ ኣለና? እንኳዕ ደሓን ጸናሕኩም። ክረም እንኳዕ ደሓና ጸናሕና፣ እንኳዕ ደሓና መጻኹም። ከመይ ኔና? እንዳመን ኢና ኔና? እንዳመን ከም ዘለና ኸዓ ዘይፈለጥኩ ኣነስ። ተቐጻዕ ተቐጻዕ ተቐጻዕ። ክትቅጽዕዎ ቀዲምኩም ባ። ከምዚ ክፍለጥ ኣለዎ፣ ክቕጻዕ ኣለዎ ሰብ ኣቐዲሙ። በዓል ገዛ እኮ እዩ ምፍላጥ ኣብዩኒ። ናይ መን ምዃኑ ይብለካ። ዋላ ኣይተረዳእትን። ኣብቲ ግዛዓት ከመይ ከ ደሓን ዲና ሚስተር ከፋሊ? ከመይ ኣለኹም ኩልኹም? ደሓና ጴጥሮስ። ኣቢ ሰተ ራሄል ዘቢብ ከመይ ኣለና? ሰላም ኢና፣ ጽቡቕ። ታሕቲ ዘለኹም ኩልኹም? እንኳዕ ደሓን መጻኻ ፒተረይ። ግዛዕ ትመሳለልካ ወዲያ ወዲያ ይትሰድዎን ዘለኹም። ኦ እንዳ ምንዲና ኔና። ኦኬ። እንዳ ጀርመን፣ እንዳ ጀርመን ኢኹም ዘለኹም። ሕጂ ዘይተረዳእትኒ ነይራ። ኣብቲ ሊንክ እኮ እየ ስኢነዮ። ግዛዕስ መደየብስ ሲለ ዝቕጠ ቢለዮ። ናይ ብምበይ ከምዛ ትኾን ነይራ ክኾን ነይረ። ናይ ዘቢብ እያ ዘላ። ከመይ ከ ሰላም ዲና? ሰላም እዩ ፒተረይ። ከመይ ወገንካ? ዩቱብ እንታይ ይብል ኣሎ? እንታይ ዘሎ እቲ መደብ ርእስታት ኣለና ድዩ ወይስ ካብን ናብን እዩ እኒሀ? ኣይ ሓቲተ እባ ነረ ኣጋጣሚ ሰሚዕኹም ኣንተ ብበዓል ከፋሊ ኣነ ራክ ጥራይ ኣቢልና ኢልናሲ ፔተረይ ኣብዚ ዘለናዮ ምዕራባዊ ዓዲ ኣብ ስደት ማለት እዩ። ኣብ ዓድና እዚ እቲ ናይ ቤተክርስትያን ከምዚ ናይ ቅዱስ ቁርባን ማለት እዩ ከምዚ ነንበይኑ ኣብ ዓድና 40 ከይገበርካ ወላ ሓደ ኣይወስድኒ ቆልዓ ይኹን ዓብዪ ይመስለኒ። ኣብዚ ዓዲ ግን እቲ ቆልዓ ይኹን ዓብዪ ይኹን ኩሉ ቅድም ይቕበሉ ትሪኦም። ሕጅስ እንታይ እዩ ኣበይ ከመይ እዩ ምርዳእ ኣቢሉ ኩሉ ግዜ ሰብ ዋላ ክሓተላ ይብል ሓቲተላ እንዲያ ምሕታት ፀገም የብሉን ኢሎምና ንዓና ነዞም ኣብ ስደት ዘለና ፀገም የብሉን ክቕበሉ ዋላ ኣብ ሰሙን ሰሙን ይኹን ኢሎምና። ኣብ ዓድና ግን ከም ዝበልናካ እዮም ዝቕበሉ ነይሮም። ከመይ እያ ግን ካብ ዝገርመኪ ዘቡ ቤተ ክርስቲያን ሰንበት ክንከድ ከለና ሲ ደቀይ ኣብቲ መኒሹም ታራ ይሕዙ ኣብቲ ናይ መቕረቢ ማለት እዩ። ሕጅስ ታራ ይተሓዙ ክብሎም ኣይክእልን። እንታይ ኣለኒ መልሲ የብለይን። በቃ ከከይዶም መዓልቲ ሰንበት ሰንበት ይቆርቡ ክገርመኪ። እዋ ዋላ ክንወፅእ ከለና ሕጂ ጓለይ ኣይትቀበል እዩ ምሽ ይብላ። ሕጅስ ይቕበልሎም ገለ ትብለና ግን ክንወፅእ እንዲና እሞ ኮይና ገለ ምስ ኢልካ ተረዳእ እምበር ዋ ይደልዮም እዮም ከም ሰቦም። በቃ ከምቲ ግቡእ መሲልዎም ከይዶም ተር ይብሉ። እዋ ግን ጥንቃቐ ክግበሮ ዝግብኦ ነገራት ኣለዎ ዶ? ሰብ ተቐቢሉ ሲ ብጣዕሚ ጥንቃቐ የድልዮ እዩ። ክበኣስ የብሉን፣ ማይ ክሕዝ የብሉን፣ ፀሓይ እውን ብዙሕ ተኣሽሙ ይባልን ንእሽተይ ክብድ ዝበለ ተኣሽሙ ኣለዎ። ሕጂ ኣነ ከዓ ዘተሓተኒ ኣብቲ ወፃኢ ዓዲ ሲ እቶም ቆልዑት ገለገለስ ኣቑሪሶም ይወስድዎም። ኣቑሪሶም ይወስድዎም። እንደገና እዚ መዓልቲ ክርስትናኻ ገለመለ እውን እንዳመቻቸኻ ገለመልታት ኣከይዶ ከምኡ ኣሎ። ኣቑሪሶም ዝወስድዎም ኣለዉ እዮም ኣብዛ ዓዲ እንድሕር ኢሎም ኢሎም ስለ ዝብሉ ነቶም ቆልዑ። ኣነ ግን ኣቑሪሰዮም ኣይፈልጥን ሓቂ። ወላ ኣነ ኣይብልን ጓል 2 ዓመት ኣብ 2 ዓመት ገለ ምስ ኮነ ኣነ የግድፎም እየ እቲ ቶታል ክሳብ ምሸት ምስ ተደረሩ ካብታ ቅዱስ ቁርባን ዝቐርቡ ኣይሂቦምኒ ዋላ ማይ እዛ ጥሪቱ ማይ ከማን ኣይሂቦምኒ። ጽቡቕ ኣለኻ። እዚ ዝበልካዮ ከዓኒ ኣነ እንዳ ውራይ ሕጂ ኣይንኸይድን ኢና። እንድሕር ቆልዑ ኣቐቢለ እንድሕር ሃሊኒ ውራይ ከይቐበልኩ ናብታ እንዳ ውራይ ይኸይድ ዘይትተርፍ ኮይና እንተ ደኣኒ ከምዚ ኣቐቢለዮም ንገዛይ ክመፅእ እንድሕር ኮይነ ግን እንድሕር ፕላን ዘይሃሊኒ ግን ኣቐቢለዮም ንገዛይ ዳይሬክት እየ ዝመፅእ። ምክንያቱ ኣይእለን ኢና እንዳ ሰብ ቆልዑ ኣቐቢልካ ንገዛኻ ከም ዝበልካዮ ኣብ ዓዲ ከዓ ስለ ንርኢ ነበርና ንኣሽቱ ኣሕዋትና ሲ ስድራና ከመይ ገረን ክሳብ ንሽንቲ ቤት ክትከይድ ከላ ሲ ምስኣ ንኸይድ ነርና ምስ ሓብተይ ንእሽተይ ሓብተይ ንበይና ክትከይድ የብላን ፀሓይ ክትህረም የብላን ኣቐብላ ንብረት ደደርብያ ሲ ኣቐብላ ንትብለና ይሕርር ተብለና ነራ ሓንቲ ትውልዲ ሓብተይ። ስለዚ ዘይትርስዓኒ በቃ ኣብ ኣዲስ ኣበባ ሕጂ። ከም ዝበልካዮ ፔፐር ሓወይ እዎ ሕግታት ደኣ እዎ ኣለዎ እዩ። ኣፎም ይሽፍኑ እዮም። ኣብዚ እውን እቶም ቆልዑ ይፈልጥዎ እዮም። እታ ሰብ ሰሙን ምቕባል እያ ፔተር ወሪድ መስለኒ። እታ ሰብ ሰሙን ምቕባል እያ ንዓይ ሕጂ ዘይተበለ። እወ፣ እሳ እያ ገሪማትና ዘላ። ከፋሊ እንታይ ኮይኑ ኣፅቂጡ? ከፋሊ ኣይቅርቦም እንግዲህ ደቁ። ዋይ ዋይ ምትኽታኽ። ግዜ ኣለዎ ድዩ ሊሚት ትብል እኳ ብዙሕ ሓበሬታ የብልናን፣ ግን ተዝቕበሉ ፅቡቅ እዩ። እቶም ቆልዑት ይረጋግዑ እዮም። ሕተተልና እስኪ። ክንሓትት ኢና። እታ ምቕባሎም ግን ፅቡቅ እዩ። እቶም ቆልዑት ርጉዓት እዮም ዝኾኑ። ንሱ ደኣ ንእሽተይ ክብድ ስለ ዝብል ፅቡቅ እንዳኾኑ እዮም ዝኸዱ። ሕጂ ብጣዕሚ ፃሕጋራት ተኮይኖም እቶም ህፃውንቲ ኣሸገርቲ ተኮይኖም በቃ ኣብል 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 ትብሎም ኣለካ። እሞ ኣብ ዝመፀት ቅዳሴ ኢና እኮ ኢልናካ ፔተር፣ ኣብ ዝመፀት ቅዳሴ ሰሙን ሰሙን ሕጂ ኣብ ቤተክርስትያናት ሕጂ ኣይ ብዛዕባ እታ ሪፒቲሽን ክንሓተላ። ሰንበት ኣሎ። ብዛዕባ እሳ ክንሓተላ ግን 40 መዓልቲ ክብሉ ሰሚዐ ኣለኹ። እንታይ እዩ ብደንቢ ታሽሚ ይበልክዎን እምበር ዋላ ንዓበይቲ እንተዝከኣል በቃ ቅጥፍ ቅጥፍ ኢልካ ኣብ ዓመትስ ተናኣሰ የሆነ ነገር ሰለስተ መጻፍ ካለብን ይሄ ኣታ ኣምሓራይ ከይፅሕገር ማለት ከይፅሕገር ኢልካ ፅሒፍካ ስተይ። ናይ ንኹንፈን ድዩ ኢሉ ፃዕጋራት ተኾይኖም ኢሉ ነቶም ቆልዑ ፃዕጋራት ተኾይኖም ከም ዝውዕያቶ። ውዕያት ማለት እኮ እዩ። ኣንታ ከዛ ጽሒፉ እኮ። መን እዩ ሴንስ ገይርዋ እኒሀ? መን እዩ ዝተማቒርዋ ዘሎ? ከሰተ ጽሒፉ እንታይ ዝሕደር ማለት እዩ ነው። ክላሰይ ኣቢየ ምሳኹም ክፀሓሕፍ ፀኒሕኩም ትሪአኩም ኣለኹ ሲ እንተ ዳለማ ሞንጎራ ፃሕጋር እዮም ኢላ። ፃሕጋር ማለት እኮ እዩ፣ እንታይ ፃሕጋር የለን ይብለሰይ። ግን ፅቡቅ እስከ ደሓን ሕተት ኣላ። ኣብዚ ዓዲ ንሕና እኮ ሓቲትና ኣላ እንዳ ፔተራይ ኖርማል እዩ፣ ፀገም የብሉን፣ ሽግር የብሉን ክተቐብልዎም ኢሎም። ግን በቲ ንሕና ኣብ ዓዲ ዝዓበናዮን ሕጅስ ከምዚ ተጋጭዩ ተዘይኮይኑ እምበር እንታይ እሞ ወላ ሓንቲ ከም ዝበልካ ኣቐቢልካ ንገዛኻ ትመፅእ እንድሕር ኮንካ ኣለይ መለይ ዘይትብል እንድሕር ኮንካ ኣምፂኻ ብስነ ስርዓት ኣብ ገዝኦም ተውዕሎም እንድሕር ኮንካ ክሳብ ዝደርስ ፀሓይ ትዓርብ ማለት እዩ። ከምኡ እዮም ዝብሉ ወላ ኣቦታትና። እንድሕር ኮይኑስ ፀገም ዘይብሉ እንተ ደኣ ኮይኑስ ወላ ሓንቲ ፀገም ዘለዎ ኮነ ነቐብሎም ኢና እኮ ከም ዝበለቶ ራካ ሓፍተይ ግድን እዮም ዝደልዩ። ምስ መሓዙቶም ከምዚ ፀወታ፣ ከምዚ ናይ ፀወታ ከምኡ ዓይነት እዩ ኮይኑ በቃ ልምዲ ገርሎም ክወስድ ድየ ቅዱስ ደቀይ እኮ ሓታኒ ቅዱስ ቁርባን ክቆርብ ኢና ይብላኻ። እንድሕር ትገይሽ ክትወፅእ እንድሕር ኮንካ ክንወፅእ ኢና ከምዚ ኢልናልካ ተትርፈን ካይወሰዳ እንተ ደኣኒ ገዛኻ ኮንካ ከዓ እወ ኢልካ ካብ ገዛኻ ኢኻ ከማንስ ድሮ ካብ ድሮ ኢኻ ከማን ትዳለዎ ቆልዑ ክትቐበል እንድሕር ኮንካ ሲ ብዙሕ ምድላዋት ኣለዉ። ፔተር ሓወይ ከም ዝበልካዮ ነብሰን ሓፃፂብካ ክዳውንተን ናይ ቤተክርስትያን ጌርካ ይቀበላ ኣይቀበላ ብሓፂር ንቤተክርስትያን ንሱ እንዲ ግን ብዝያዳ ግን ኣብቲ ናይ መግቢ ንባዕሉ ምሸት ምስ ተደረራ እቲ ካብ ንግሆ ምስ ከድካ ቶታል ክሳብ ቅዱስ ቁርባን ቆሪበን ንወዲአን ታቦት ምስ ኣተወ ኣብዚ ሕጂ ብጣዕሚ ከማን ኣብዚ ናይ ታቦት ምእታው ብጣዕሚ ኣነ ሕጂ ደቀይስ የፀብየን እየ። ሎሚ ግን በቃ ክኣብያኒ ተኣብየኒ ጀሚሮም ይበልዑ ኣለዉ። ቆልዓ ንቆልዓ ተሪኹም መሲ ሓደ በልዕ ይበልዕ ኣለዉ፣ ሓደ ከምዚ ሓደ ከምዚ ስለ ዝብሉ ብጣዕሚ ትሽገር ኢኻ ሓቂ ዘረባ እምበር ታቦት ከይኣተዉ ከማንሲ ዋላ ኣቦታትኩም ሰሚዐ ታቦት ከይተመለሰ ናብ ቦትኡ መግቢ ቆልዑ ክበልዑ የብሎምን። እቲ ታቦት ክሳብ ዝምለስ ኩላትካ ደው ኢልካ ክትብል ኣለካ ገለ ይብሉ ሰሚዐ እምበር ዋላ ብናይ ትምህርቲ ኣብ ናይ መንፈሳዊ ማለት እዩ ብዙሕ ስለዎ እዩ ሓቂ ዘረባ ዝተርፈና። ተተኾንኩም ኢኹም ትፀርፉ ዘለኹም ሸታሕ ኢልኩም ኣቢ። ሸታይ እኮ እዩ ሕማቕ ናተይ መዘይ ኔትወርክ ብጣዕሚ ደመደዩ ሎማዓንቲ ሰልጢነ ረ። ኧረ ሞትኩ ሞትኩ። ዋ። ፔተር ፀሪፉ ሕጂ ኸዓ ፅናሕ መሳሊ ሰደልካ ፔተረይ። እኔ እኮ እዩ እኔ እዩ ዘይወይኒ የቀራ። ከመይ ዝመሰለ እንታይ ሽሙ እዩ ነይረ መዓልቲ እስከ ከም ግዛዕ ዝበለ። ትፀርፉ ኣለኹም እንታይ ካብ መስመር ናትኩም ድዩ ካብ ናተይ ፀገም እዩ? ኖ ኖ ኖ ኖ፣ ከም ግዛዕ ናይ ኔትወርክ እዩ በዚ እዩ ብኣና እዩ። እሺ። ይርኢ ኣለኹ እየ። ኦኬ። ካብዚ ቫሪ እናገበረ ኮኔክሽን። እወ ያ ኮኔክሽን ዝኸውን ገብረ እዩ። እሺ ቲቱዋ ማዕረ ሃለው እንደዚያ እየ። ጀርመን ከመይ ኣለኹም? ዋ ደሓን ከመይ በለት? ደሓን ሕጂ ደኣ ከምዚ ፀቕጢ ኣሎ እንዶ መዓውት ፀቕጢ ምሻለካ ከምዚ በቃ ስልችው ዝብለካ ግን ማይ ሃርም ኣሎ ቁሩብተይ እንዳበለ እቲ ኣግራብ እኳ ምንቅስቃስ ገዲፍዎ ስቕ ኢሉ ዘሎ ትፈልጡ ዶ? ያ ዝነፍስ ከምዚ ኮርዩ ከምዚ ዘይንቀሳቐስ ዘሎ ኖርማል ኮይኑ በቃ ሕጂ ንፋስ ከዓ ፍሽፍሽ ዘይብል እሱ ስቕ ተይሉስ ንፋስ በቃ ክነፍስ ኣይክእልን። ኦኬ። ፀቕጢ ኣለዎ ከሎ በቃ ፀቕጢ ገይሩ። ኣንቲ ጓለይ ኣቦይ ዝገይ ክኾርዩ ከለዉ እኮ ከቢድ እኮ እዩ። ዋ ብጣዕሚ ብጣዕሚ ኣንታ በይ ከማን ክብርትዕ ማለት ማይ ሃሪሙስ ትማሊ ምሽ ዋይ ቲትያ ነይራ ቲትያ በዓል ራሄል በዓል ዘከሰተ ይዕልሎም ነይረ ናይ ዝሓለፈ 2021 ዘጋጠመ ኣብዚ ዘለናዮ ቦታ ሲ። 5 ዓመት ኮይኑለስ ዓንተበይቱ ንቡር ዘይብሉ ማይ መፂኡ። ወይ በስመ ኣብ ወመንፈስ ቅዱስ። ኣቲ ሕጂ ኸ እንታይ ደልዩ ገለ ኢለ ፈሪሐ። ኦኬ። እንዳ መሽሙ ኸ እታ ከፋሊ ተረጋጊኹም ዶ? ከፋሊ እኮ ኣፅቂጡ። ከፋሊ ሎማዓንቲ ብዛዕባ ሕጂ ኣሎ። ኦኬ፣ ቤተሰብ ሒዞሞ። ሃለዉ ሓደ ሓፍቲ ማዕረ። You stop making it. Why are you considering this like your fetish? This is like It's a what is that? So bad. No. They want this. That's the better part. They actually want this. They're saying, like, all of this. They want this to happen. What? ሚስተር ከሰተ። ኣርእስቲ እስከ ኣምፃና ፔተረይ። ኣርእስቲ ገለ እንታይ ኣለካ? ኣነስ እዚኣ እኳ ኣንተ በያስ ሃለበት መፅያት እስኪ ዘይሓተላ እስከ ኣርእስቲ እኳ ሒዘ ኣይመፀኹ። ኣርእስቲስ እንድዒ ገና ተዳለናን ኢና። ኣሎ ወዲ ማማ ቀዳማይ ክብድ ክብድ ዝበለ ሕቶታት እንዳምፀ ነይሩ። የለን፣ ናይ ራሄል ዓሚል ይመስለኒ። ኣይተረኸበን። እዋ፣ እዋ፣ እስኪ ክንሓስብ ደሓን መሬት ኣይዓልብን። እንዳዋጋዕና ውኸልና ተረኸብና እምበር። ናይ ኣቢቲ እዩ እኮ። ተጥዒምዎ፣ ተጥዒምዎ ስቕ ኢሉ ክመፅእ እዩ፣ ትሪኢ ኢኻ። ኦኬ፣ ከምኡ ድዩ? ምሳኺ ኣብ ናትኪ ክልተ ግዜ ረኺበዮ። ካብኡ ወፃኢ ተረኸብና። ኣነ እኮ ሕዋሰይ ዘምፅኣለይ ዓሚል እምበር ዓሚል ዘይብለይ ብቸኛ እኮ እየ። ኣብዛ ግሩፕ ጥራሕ ኣንጭዋ ገዛ ትብል ማማሲ ቀደም ኣይተውፀናን ነይራ። ብሱሩ ኣይተውፀናን ኣይትፈቕደልናን ነይራ ሲ። በቃ ብኡ ገይሩ ተሰኒንና ኣነ። ንውፅእቲ ኣንጭዋ ገዛ ምባል ጀሚራ ሽዑ። እንታይ እንዳኣተወ ቅጫ ተላዓል ነርኪ ዲኺ? ባዕላ እምበረይ በቃ ገዛ ዶ ብጣዕሚ ሎማዓንቲ በዚኣ ዝነበረት ዓራት በቲ ሓደ ወገን፣ ኮመዲኖ ኣርማድዮ ገለ ቴሌቪዥን ናብቲ ሓደ ገፅ ዝነበረ ናብቲ ሓደ ገፅ። በቃ ኣብ ገለ ወፂኻ ካብ ትመፅእ ኣዚረዮ ይፀንሓ። ንዕውፀት ኦኬ። መለዓሊት እየ፣ መለዓሊት እየ ነይረ። መስመር ዝገብረኩም ዘሎ ግን ፔተረይ ወላ ኣቡ ከዓ ሸለም ኢላ ትፀንሕ ኣላ በቃ ብተደጋጋሚ። እንታይ? መስመር ወላ ንኣቢ ኣቢ ኣሎ። ኦኬ፣ ፀሪፋ ድያ ሕጂ ከዓ? እሺ፣ ኣቢየ ኣብዚ ኣለኹ እወ። እወ። ዋ፣ ስቕ ኢሉ ሓደ ሓደ ግዜ ካብቲ ስትሪም ያርድ ከም ግዛዕ ጌርካ ትነቅጥ ትፀድፍ። ሓደ ሓደ ግዜ ግን እቲ ኔትወርክ ሕጂ ትማሊ ጠቕላላ በቃ ምሕረቕ ምሕረቕ ክድይብ ኣይኮነን፣ ዝኾነ ነገር ክኸፍት ኣይከኣልን። ትማሊ ምሸት ሓሪቐ። ትማሊ እኮ ኣይኣተኹን። መን ኢኸ ነይሩ መደቡ? And it was so funny because we ኤፋር እዩ ነሩ ትማሊ፣ ኤፋር፣ ናይ ኤፋር ነሩ። በቃ ኣይኣተኹን። ኣቢኒ ጠቕላላ ኔትወርክ ኣይነበረን ናባና። ትማሊ ኸዓ ሰብ ኣይነበረን፣ ሰብ እውን ኣይነበረን ትማሊ፣ ውሑዳት ኢና ነርና። እዋ፣ ኣነ እኳ ኔትወርክ እየ እምበር ምንም ስራሕ ኣይነበረንን። ኔትወርክ ኣቢኒ ምሽ እዩ። ከምዚ እስካብ ሎማዓንቲ ፍርቂ መዓልቲ ብዙሕ ኣይኮነን ነይሩ ኣብዚ ዓዲ ኔትወርክ። ካብ ትማሊ ጀሚሩ ማለት እዩ፣ ዝኾነ ሽግር ነይርዎ። ኣቲ ሕጂ እኮ በዚ ሕጂ ኣታ ተኸፋሊ ደኣ እንታይ ኣፉ ትሒዝኩሞ? ኦ፣ ሚስተር ከፋሊ፣ ብቕድሚ ዲና ዘጥቃዕናዮ? ናይ ሽዑ ከይኸውን እስካ ሕጂ ምትሳዕብዎ። ብቕድሚ ትማሊ እኮ መጥቃዕቲ ወሪድካሉ። ድህል ድህል ኣቢልካዮ። ኣነ እንታይ ኢለዮ? ኣቱም ህዝቢ ምስ ከፋሊ ተባእሱ እንታይ ኢለዮ? እስኪ ሕራይ እንታይ ኢለዮ? ዋ፣ ጴጥሮስ እንታይ ኢለዮ? እንታይ ገዲፍካሉ? ገና ድይብ ክትብል ከለኻ ርእሱ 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 ክልተ ሰለስተ ምስ ወዓኻዮ ዱብ። ኣይ መዓዚ እቶም ሰባት ኣታ ግደፉ እንዶ እዛ ምስ ከፋሊ ዓርከይ ተባእሱኒ ምስ ዝለዋ ፍጥረት። ምናሴ እንኳዕ ደሓን መጻእክ ዘይበይ። የለን ኣዮኻ ጽቡቅ ጌርካ ሕመ። የለን ኣነ ዳርጋ ማማ የለን። ኾንካ ኢኻ ዛረብ ዘለኻ ሕጂ። የለን ኣዮኻ። ተስ ሻወር ኣትዩ፣ ተስ ግዛዕ ኣትዩ። መሊሱ ይሰምዖን እዩ ከተዛረብ። ሻወር ዳ ኤፋር ጥራይ ዳኣቱ። ኤፋር እንታይ ከፊቱ? ላይፍ ከፊቱ ሻወር ኣትዩ ኢልኩሞ? ዋ ኤፋር። ጣጣ ዘይብሉ መዕገርገሪ። ሰላሕታ ወይ ሰላሕታ ኤፋር። ቅሱን እዩ። ከመይ ከ? ከመይ ኣላ ዓዲ? ኣለና፣ እርጋን ገዲፍካ። እርጋን ገዲፍካ ኣለና፣ ኣታ ወደይ። እርጋን ደኣ ናበይ ክትገድፋ? እርጋን መኻይድና እዩ። እርጋን ሞይትና። ማንገብር ኢልካና። በል ግዳ ውለድ። ውለድ። ክልተ ሰለስተ። ኣዳ። እንታይ ድብል ዘሎ? እንታይ ድብል ዘሎ እዚ? ውለድ በቃ። ዋ። ከይወለድካ ሓሙሽተ እኮ እዮም ዘለውኒ። ሓሙሽተ ቆልዑት እኮ እዮም ዘለውኒ። ወይስ ሕጂ ሸሞንተ ክገብሮም ኢኻ ደልያ? እዋይ፣ እዚኣስ ሓዳሽ ዜና ኣይፈለጥኩን ነይረ፣ ይቅርታ። ዋ፣ ኣታ ኣበይ ነይሩ? ወዲ ግሩብና ዲኻ እዚ? ወዲ ግሩብና ዲኻ ከ ንምዃኑ? እዋ፣ ከምኡ ክትብል ሰሚዐካ ኣይፈልጥን። ሰሚዐካ ኣይፈልጥን ከምኡ ኢልክ ክትብል። ዋ፣ እዚ ኩሉ ናብ ደቅኻ ብሰላም ይኺድካ፣ ምስ ደቅኻ ብሰላም የራኽብካ ክብሉኒ ክንደይ ሰባት። ኣነስ ክትጨቃጨቅ ኣይሰማዕ። ቀጻሊ እያ፣ ቀጻሊ፣ ቀጻሊ፣ እንታይ ደኣ ኾንካ? ኣጆኻ ክትራኸብ ኢኻ ምስ ደቅኻ፣ ኣጆኻ ክትከይድ ኢኻ ክትብለንስ ክንደይ መዓልቲ ሰሚዕካያ? ወይስ ኣብኡ ክትበጽሕ ኢኻ ኣይተርሕን? ከምዚ ቀልዲ ገለ መሲሉኒ። ወረ በስመ ኣብ። በኹሪ ወደይ ወዲ 21 ዓመት። ስማዕ እንዶ ሞዴል ንኸላ ኒኻ ሞዴል። ሞዴል ንኸላ ዘለኻ። ናይ ምንታይ ሞዴል እዩ? ናይ ምውላድ? ኧረ። ሱፐር ሞዴል። ኣበይ ነርካ ኢኻ ዘይፈለጥካ እታ ወደይ? ኣረ ጸገም እንታይ ማለት እዩ? ወዲ እዚኣ ስኢላ ወግዒ መሲላትን ከም ተራ ወግዒ ሕልፍ ኢላትኒ ኣላ ማለት እዩ። ኣረ በስመ ኣብ። ኣነ ኸዓ ውለድ ተበልካስ እንታይ ኢሉ ደሎ እዚ ወዲ እዚ? ናበይ ገጹ ውለድ ከድለን ዘሎ ኢለ ነይረ። ኣንታ ወዲ እዞም ኣፍሪካውያንስ ብደንቢ እዮም ዝሰርሕሉ እዚ ፌስቡክ። ብዙሓት እኒኦ ታንዛንያውያን ገለ መለ 4 ሚልዮን ገለ ሚልዮን ፎሎወራቶም። እዎ፣ ብጣዕሚ ኢኻ ዝረኣየሎም ከ። እሞ ብጣዕሚ ከም ዝማዕረገ ብጣዕሚ ኮፍ ኢሎም እዮም ዝሰርሑ። ይሰርሑ እዮም፣ ይሰርሕሉ እዮም፣ ይሰርሕሉ። ብጣዕሚ እዮም ዝሰርሑ፣ ብጣዕሚ። ከፋርስ ከምኡ ኢሉ ምፅእዋ ነሩ። ሓደ ግዜ ሲ ከምዚ ከምኡ ኢሉ ምፅእዋ ነሩ። ከምዚ ዝበልካዮ ሲ ከምዚ ክንገብር ደሊና ክንስእለካ ዶ ብሓንሳእ ክንሰኣል ዶ ገለ ኢሎም ኣብ መርከብ ቃዕ ኣቢሎም በቃ ሽዑ ንሽዑ ስቕል ምስ ኣበሉ ገበታ ዝሪኦ ኮመንት ብጣዕሚ ፅቡቅ በቃ ኮመንት ይመልፆም። ከምኡ ይብል ነሩ ከፋር ሓደ ግዜ ከም ዝበልካዮ ፔተረይ። ብጣዕሚ እኮ ገሪሙኒ። ስኢለ ከም ግዛዕ ገይረ ዝኾነ ቆልዓ ይሪኦ ነይረ ሲ በቃ ምንም ዘቕርቦ ኮንተንት ትሕዝቶ እኮ ምንም የብሉን። በቃ ሰሓቕና ምትሕርራቕ ገለመለ፣ ናይ ኩዕሾ ገለመለ። ርኢ ኣሎ ይብሎ ኣለኹ ፎሎወሮትስ 4.1 ሚልዮን። ደም ብመጠን እኮ ኣታዊ ኣለዎም። ኣቱም ህዝቢ ኣለኹም ዶ? ኣለና ፔተር፣ ቆልዑ መፅኦም ኢና ንሃኮ። ናብ ቡና ዝኸድክን መሲሉና። እ? እንታይ ብሉ? ለይቲ ምድሪ? ለይቲ ምድሪ ኦኬ፣ ለይቲ ባይ፣ ለይቲ ዲባኹም እውን። ጀርመን ነገ ምሳናኹም። 8 ኮይኑ። ሰዓት። ለይቲ፣ ፍርቂ ለይቲ ድዩ 2 ሰዓት ብኣና? 8 ኮይኑ ብኣና፣ ብኣኹም ከዓ 9 ኮይኑ ሕጂ ቀሪቡ። ግዕዝም ዝበሃል ምግቢ ዝፈልጦ ሰብ ደሎ? እንታይ እዩ? ግዕዝም። ግዕዝም። ኣይፈልጣን ኣነስ። ሰሚዐ እውን ኣይፈልጥን እየ። እዚኣ ራሄል ትፈልጣ እያ። ግዕዝም ተዘይፈሊጣ ዓዲግራት ኣይትፈልጣን እያ ማለት እዩ። ዓዲግራት እየ እንድያ ትብል። ብኡ ንእሽተይ ኺድ ኢልካ ኮመን እያ። በዓል ኣቢ ትሰምዖ ኣለኽን ኢኽን? ነዛ ስም ናይ መግብስ ይሓተክን ኣሎ ፔተር። ኣቢ ድያ? ወይ ኣብ ዓዲ ግራት ጥራይ ትርከብ እታ መግቢ። እዋ ብኡታት እያ ትርከብ። ኢሮብ፣ ኢሮብ፣ ኣብ ኢሮብ። ኢሮብ ከዓ ንዓድግራት ቀረባ እሞ ያው ይራኸቡ እዮም ብዙሕ ነገሮም። ግን ኣለ። ኣለኹም ዶ ደቂ ዓድግራትን ከባቢኣን? የለውም፣ በቃ ጓል ደቂሶም። ኣዲጎምና ደቂሶም። ኦኬ። ኦሮካ ንእሽተይ ዘይክፈልጥዎ ክእሉ እዮም። ግን ፈልጠ ኩትላ። ኣቢ ደኣ ጸዲፋ ድያ ኮይና ብታሕቲ ትጽሕፍ ዘላ? ግርም ጸሓፊ። ግዕዝም ራሄል። ግዕዝም ትፈልጢ ዶ? ግዕዝም እወ። ከመይ ኣሰራርሑ ትኽእል እዮ? እወ፣ ብዓብዪ መዓንጣ ጌርካ ናብ ውሽጢ ኣስቤዛ ተእትወሉ ቀይሕ ስጋን ገለን። ካብኸ ጣዕሙ? ዋ ክጥዕም መዓት እየ መጸለል። ሰዓት ወሲድካ ኢኻ ትሰርሖ እኮ፣ ብጣዕሚ ብነዊሕ ሰዓት እዩ ዝደልኻ። ወላ? በታ ዓባይ መዓንጣ ኢኻ ትእክበን እተን ኣስቤዛ ውሽጢ። ኣስቤዛ ዶ ስጋ? ኣስቤዛ ክብለካስ ትወሳሲ ከሎ ወሳሲኽካ ቅመማ ቅመምስ ስጋ እዩ። ግን በቃ ኣብታ ውሽጢ ዓባይ መዓንጣ ኣእቲኻ ኣብ ዓብዪ ድስቲ የእቲኻ ተብስሎ። ክተብስሎ ከለኻ ከዓኒ ናብቲ ማዩ መማቕርቲ ክትገብረሉ ትኽእል ኢኻ። እቲ ማዩ ግን ኣይትሰትዮን ኣይተብሎን። በቃ ጭራሽ እታ ኣብታ ዓባይ መዓንጣ ዝወፀት ስጋ ጥራሕ ኢኻ ትበልዕ። ክጥዕም መዓት እዩ። እዚ ጨጎራ እውን ኣሳፊርካ ናብኡ ትውተሉ። ኣቤት እሞ ከምዚ ናይዛ ዓዲ ከምዚ ምሻሎ ራኬ ጥውይ ዝበለ ስጋ ምሻሎ ናይዞም ዓዲ ናይዞም ቆልዑ ዝበልዕዎ ከምኡ ዓይነት እያ በልያ። ከምኡ በልያ እዛ እንታይ ኢኻ ትበሃል? እወ። ቡርስት እያ፣ ቡርስት እያ ገላ ትበሃል በዛ ዓዲ እኳ እንድዒ እንግሊሽ ኣይፈልጣን። ከረይከ ብፎቶ ብቪድዮ ሕጂ ከረይከ እንታይ እዩ እዚ ግዛዕ ናብ ፍሮንት ገለ መለ ይከኣል እንዲ እዚ ካሜራ እዚ? እንታይ ኢልካ ፒተረይ? ሃትዳግ ሃትዳግ ትበሃል ኣባና። ኣብዚ ለክ ረእያ። እስኪ ኣብ ስእሊ ድዩ እዚ? እስኪ ኣብ ስእሊ ድዩ ሓቀ? እዚኣ ደኣ ኣብ ስእሊ ርእየያ ነይረ ኣነ ከማን። ከምኡ መሰለትኒ እንዲ። እንታይ መዓንጣ ደኣ ኣሎ ክንዲ ገለ ኸውን። ነዚ ከመይ ገይሮም ክበልዕዎ ኢለ። እንታይ ኮይኑ ተነፊሐ ከኣ ኢለ ኣነሲ። ኖ፣ ኖ፣ እቲ ዓብዪ መዓንጣ ኣብ ውሽጡ ስጋ ኣትይዎ እንድዩ። እንዳተነፍሐ እዩ ዝኸይድ እቲ ዓብዪ መዓንጣ ከኣ ክገርም። ዓበይቲ ወለዲ ብሕልፊ what happened? እዚኣ እንታይ ገርመካ ፔተር ርእየያ እዛ ስእሊ እዚኣ ለንቀን እያ ከማን ርእየያ ኣነሲ። እዋ። ኣብ ቲክቶክ ኣብ ፌስቡክ ሸው ክትዘውር ርእየያ ኣለኹ እዚኣ። ጥዕምቲ ድያ ፔተር? እንታይ ኣብ መስማ ጸሓፈልና ክንጥዕማ ኢና ምስ መጸና። ኣነ ዘይፈልጣ፣ ኣነ በልዐያ ኣይፈልጥን። ዋይ ስም ጥራይ ዲኻ ሒዝካ? ብስእላ ከምኡ ኩሕላ እየ ዝሰምዕ እምበር በልዐያ ኣይፈልጥን። ከመይ ትጥዕም ትኸውን ግን ጨንቀኒ። እሱ ምስ በላዕኻ ካሊእ ስጋ ኩሉ ትጸልኦ ኢኻ። ግደፊ። ከመይ? ብጣዕሚ ይጥዕም በቃ ብጣዕሚ። እተን ወሰና ወሰን ዝኒዋ እኮ ጥዑማት እየን። ቅንጥብጣብ እንድየን እኒዋ። እዚ ኸ ታይ? እስኪ እንታይ እዩ ከ? ኣይረኣየንን ዘሎ ወደይ። ጸሊም ስጋ እዩ እንደሉ ብዘይተጠበሰ ድዩ? ኦ ናይ መቑሎ ዝተጠበሰ እዩ ዝኸውን። መቸም ኣብ መስቀል ገለ እንድዩ ዝግበር ግዕዝም፣ መስቀል ኣውደ ኣመት። እዚ ከ ታይ? እዚ ከምዚ እንታይ ሽሙ ዶ ይመስል? ናይዞም ጉራጌ። ክትፎ። ዱለት እዩ። ኦኬ። ዞሮ ዞሮ ግዕዝም ገራሚት ምግቢ እያ ክብሉ ሰሚዕና ኣለና። ኣነ ከዓ ክዘውር እየ እምበር እንታይ ምዃና እኳ ስማ እኳ ፈለጥኳ እንደ ፀኒሐ በዓ ሕጂ ምስ ነገርካኒ እምበር ግን ለንቀነት ክዘውር እየ ዋላ ኣነ እዛ ስእሊ እንታይ ደኣሉ እንታይ እዩ ክንዲ ገለ ኮን ኣብ እንጀራ ተቐሚጡ ደኣ ፀብሒ ዘይብሉ ከዓ በልኩኻ እምበር። በቃ ነቲ ጨጎራ ሰፋፊሆም ከምዚ በስቤዛ ድዮም ማለት ኣሊኾም ኣሊኾም ከምዚ ናይ ክትፎ ዝእትውሉ። ሚስተር ሰተ። እዞም ናይ ጀርመን ከዓ ብከብዶም ተመፂኻዮም እኮ ምርምር እዮም ደብዝሑ። በቃ። ዕድመና እኮ ክነውሕ ብዘይሓሰብናዮ እኮ ዕድመና ከተንውሕዎ ኢኹም ንስኹም። እንታይ ኢና ንገብር ሕጂ? ቀዲምካ ትፈልጣ ዶ እዛ ግዕዝም በሊዕካ ትፈልጥ ዶ? እንታይ ግዕዝም ከ? ባእ ክጸልኦ መዓት። ትፈልጦ ዶ ከሪእካ ትፈልጥ? ናይዚ ስደት ግዕዝም፣ ናይዚ ስደት ግዕዝም ዶ? እ? ናይ ስደት ግዕዝም ዳ ፈልጠዎ፣ ናይ ዓድና ግን ኣይፈልጦን እየ። ሲጀመር ግዕዝም እንታይ እዩ? ግዕዝም ስቕ ኢሉ ገለ መለ ስጋ ምጋ ገይሮም ጠቢሶም ስቕ ኢሉ ቭሩስት ይብልዎ ኣብዚ ዓዲ። ኣርእየካ እኮ ነይረ ቪድዮ ርኣኻ እንዲኻ። ክሪኦ ጸኒሐ እንታይ ኢለ እሞ ግን መስመር የውፅአኒ የእትወኒ ኣሎ። ደገ ወፂአ ኣለኹ። ሳንላይት ንወስድ ኣታ ፔተር። እ? ሳንላይት ክንእክብ ሲ ሳንላይት ደሊና ወፂና ኣለና ሕጂ። ኦኬ። ሰዓት ቆሪሩ ድዩ? ነ ሕጂ ባ ክንእክብ ነቲ ቁሪ ዝኸውን ግዜ ሕጂ ፀሓይ ከሎ ሴፍ ክንገብር። ኦ፣ ቪታሚን ዲ። ቪታሚን ዲ ቆይ። ኣቤት። ማርኬት ዶ ኸይድካ ጸኒሕካ? ሕጂ ኸይድ ኣለኹ ባ። ጃኬት ዶ ገለ ዝሓሰረለይ? ካልእ ናይ ቁሪ። ዋይ፣ ጃኬት ኣይኮነን፣ እዚ ዓርቢ ኮይኑ ምሳሕ ቆልዑ መዕፀዊ ፅባሕ ትምህርቲ መወዳእታ ስለ ዝኾነስ ገለምፁ ገለምፁ ኢሎምና ኢሎምንስ ኢሉ እንተበልኩም ከዓ ኣብዮም ንደገ ውዒሎም መፂኦም። ንሕና ክልተ ሰሙን ኮይኑ ካብ ዝዓፁ። ናትና ፅባሕ እዮም ክውድኡ። ዞባና በበይኑ እኮ እዩ ናትና ናትኩም። እወ፣ ንስኻ ኣሎ እሞ፣ በሊዕካ ወጥባሕ ብለሮም። መዓስ ክውድኡ እዮም? መዓስ ክጅምሩ እዮም? 1 መስከረም ክጅምሩ እዮም ናትና ሽዑ። እዋይ፣ ንሕና ዕለት 10 ገለ መለ ወርሒ 8። ሕጂ ወርሒ 8 ክጅምር እዮም። ያ፣ ጅራ፣ ክልተ ሰሙን፣ ሽዱሽተ ሰሙን እንዳለ እንተን ዕረፍቲ ናይ ጀርመን ሓፈሻ። ፍሉጣት እዮም። ከሕርቃኻ። ቀልጢፈና ሎማዓንቲ ትምህርቲ ትማሊ ኩዕሶ ወዲኦም፣ ሎማዓንቲ ከዓ ትምህርቲ፣ ፅባሕ ከዓ ትምህርቲ ክውድኦም ከነዕርፍ ኢና። ገለ ግን ከዓ ሽዱሽተ ሰሙን ግልብጥ እዮም ዝብላኻ። ኣይድንጉያን። ኣነስ ወረ ፅባሕ ሃምበርግ ክኸይድ ሙሉእ መዓልቲ ጉዕዞ ክውዕል እየ። ሰናይ ጉዕዞ። ኣሜን፣ ኣሜን፣ እወ። ተንፍሱ፣ ተንፍሱ ደቂ ዓበይቲ። ራክባ እየ ምራታ። ኪዳምፅእ። ኣብዚ ዓዲ ሕዚ እንታይ ኮይኑ መሲልኪ? ሃ? ካብ ካናዳ ዝተቃፀለ ኣየር መፂኡ በቃ ዓፊንና እዩ ዘሎ። ኤይ፣ በስመ ኣብ። እንታይ ትብል እንዴ? ቆልዑ በቃ ጭንቀት ሒዝዎም ንዑ እንዴ እናዓፀኹ እንዳኸፈትኩ ዝኸይድ ዘለኹ። ይመፀና እንዲ ዘሎ፣ ይኣትወና እንዲ፣ ገዛ ክኣትወና እንዲ በቃ ትኪ ተሸፊና እያ ዘላ እታ ዓድና። ኣርባዕተ ሃገራት ከምኡ ተሸፊነን ኣለዋ ብሰንኪ ካናዳ። ውይ፣ ኣነ እንታይ ትብሉ ካልኣይ? ገለ ዝተቃፀለ ካናዳ ናይ ኣሜሪካ። ኣቦራ ድዩ ተላዒሉ? ከምዚ ኣወራ በሎ ግን ምሸለካ ከምዚ ኣብ ዓፋር ከባቢ ምሽ ዓርቲ ዓሊ ክስታይ ይገብር እዩ እቲ ጭስስ። ከምኡ ይመፀና እዩ። እወ፣ ነቲ ከባቢ ዝሽፍኖ ከምኡ ማለት እዩ። እዚ ከዓ ዋይ ክሓመቕ ከፍእ ማለት ቶሎ ይኸድን። በቃ ከምዚ ኣነስ መጀመርያ ንግሆ ተሲኤሲ በስመ ኣብ ኢለ ደገ ውፅእ ኢለ ስቕ ኢለ ክርእስ ዋ መን ደኣሉ ብንግህኡ ዕንጨይቲ ኣቃፂሉ ኢለ ለካ ዘይረኣኹ ኒውስ ናይ ባዕለይ ናይ ሃገረይ ፖለቲካ ክከታተል ናብዚ ተቃፂሉ ሃገር። ማስክ ፅቡቅ ኩሉ ግዜ ዝገብር ድዩ ራኪ? ዓመት ዓመት ከምኡ ገብር እዩ? ከምኡ ድዩ? በቃ ትኪ ትኪ ሽፍን ኢላ እታ ሃገር። ኣብ ኮታተይ ሰብኣይ እዮም ዘለኹ ከይገርመኪ። እንታይ ኢኻ ካልእ ፎርስተር እያ እንታይ ኢኻ ስማኻ ጓለይ? እዚ ካንሸሎ እዚ ናይ ደገ ክፍት ተበልኩ ሰይ ትኽፈትዮ ትኽፈትዮ ከኣተወና እዩ እንዳበሉ የጨንቑኒ ኣለዉ ቆልዑ። እሞ ናብ ገዛ ከመይ ገይሩ ከይኣተወ ቀሪ? ካንሸሎ ዕፁው ተኮይኑ ኣይኣትን። ንፋስ እውን ስለ ዘሎ ናይ ባዕሉ ዘውፅኦ እዚ ኣሎ ክስታይ ዘውፅኦ ንደገ ዘውፅኦ። ከምኡ የገጥመኩም ድዩ በብዓመቱ? ናይ ገዛ ትኪ እውን ዘውፅእ ኣሎ። ናይቲ ፀብሒ ንሰርሖ ገለ መለ መውፅኢ ስለ ዘሎ ክወፅእ እዩ። ፔተረይ መስመር ይኸይድ ይመፅእ ዘሎ። ኣታ ዓብዪ ሰብ። ዋይ ከፋልስ ክንደይ ግዜ ሸለው ኢሉ ጠሊፉ። ሰተ ለማዓንቲ ስንትዒ ጣዕመን መስለኒ። ሰብ ኣለዎ ኣብዛ እንዳ ሚት ኣትዩ ይኣቱ ወፂኡ ዘሎ። ረኣየ እንዶ። ኣረ ድምፂ ኣሎ እምበር ክወፅእ ተኮይነ ደገ እምበር ኣብዚ ዘለኹ ድምፂ ኣሎ። እወ ተረዲእና ክትፍትሓው እያ። ቆይ እዚ ክወጣ ለኔስ ኣለ ምን ይዘጋል? ብሩኻት ዘርኢ ሰላም ዲኹም ከ? ኣለን ኣለን እንደ ኢሎም ኣዲስ ኣበባ ምሳኻ ዘለዉ። ኣለን ኣለን። ዋይ ራክየ እንታይ ዳ ንዓይ ደስ ዝብለኒ እዚ 2022 ምስ ከድና ሲ ሽንኩርቲ ኣሎ ካልእ ከይሓስቡ። ነዘን ኣሕዋተይ እንድሕር ደዊለለን ከምኡ ክብለን ወይ ኣንታ ከምዚ ዝብልኻ ይሰምዕዋ ኣለኹ ብለን ብጣዕሚ ይስሕቐን በቃ። ከምኡ ክብለን ወይ እወ ኣብኡ ዘሎ በዚ ፀሓይ እዚ ወይ ኣርባዕተ ከዓ ስለ ዝኸድና ናይ ፋሲካ ፀሓይ ብጣዕሚ እያ ብርትዕቲ ነይራ። በዚ ፀሓይ እንጀራ ሒዞም ክዘሩ ክሽቅጡ ከለዉ እዚ ፃዕዳ ሽጉርቲ እዚ ቆራዕራዕ እዚ ናይ ማይ ሰሓ በስመ ኣብ። ኣብየ ትስሕቁኒ ኣለኹም እምበኣር። ኣትገርመኒ እንድያ ኣብየ። የት የት ምንድን ነው? ኣክየ ግን ናህና እናትኩም ሲ ብሓንሳእ ዳ ዓፅዮም ሓቀይ ትምህርቲ ተቐጥቃ ዓፅዮም። ራኪ ሰዓት ኢና ምሽ ዳ ይኣኽለኒ እኮ ሰዓት እኮ መሊእና ኢና ሕጂ እኮ ሪአዮ ራኪ። ዘብዮ ማዓረይ፣ ቲትዋየ ክብረለይ ዘን ኣሕዋት እዮም ማዓረይ። ኮፍ ኢልክና ኣምሲኽን ምሳና ኣብዚኣ። ኣለና ዶ? ኣለና ፔተረይ። ወይ ደቂሳ ግዲ። እግዚኣብሔር ይመስገን፣ እንኳዕ ደሓን መጻኻ ተስፍየ። የኔ አባት። ንበር ክበር ተስፊት። ጋይስ። ደቂ ዓበይቲ። ኣለና፣ ኣለና፣ ኣለና። ኣቱም ህዝቢ ኣለኹም ዶ? ኣለና። ኣቤት። ሰፈራችሁን በትንሹ ላስጎብኛችሁ። ምንድን ነው ላስተዋውቃችሁ በትንሹ እንኳን። ይሄ ባንካችን ነው። ጽድት ያለ ባንክ ነው። ጽድት ያለ ባንክ። ሰተ። ኣቤት፣ ኣቤት፣ ዳንጋ። እንኳዕ ሓጎሰካ፣ ኣርጀንቲና ስዒሮም። ግና ስቐል፣ ሕሙም፣ ሕሙም እዩ፣ ሕሙም። ገዲፈ፣ ኣብ መንጎ ፀወታ ገዲፈ እየ ከይደ። ወሩ? ኣረ በጃ ሰሙኑ በቃ ሕራረት እየ ዘለኹ፣ ሕራረት። ዋይ፣ ኢለካ ምሽ ትማሊ? ኣብዚኣ ሓንሳብ ሙዚቃ ኣላ፣ ኣብዛ ከባቢ እዚኣ ክዓፀኩም እየ፣ ሓንሳብ ሙዚቃ ኣሎ። ሕራይ። ሚትወራ። ሙዚቃ ኣይኮነን እኮ። ኢንግላንድ ክትስዕር እያ ኢልና ሲ፣ ኣይ፣ ኣርጀንቲና ክትስዕር እያ ኢልና ንሕና ከዓ። ስእና ኢና እኮ። ኣነንቲ ሙዚቃ እኮ ኣይኮነን ረብሽዎ ሕጂ፣ ሙዚቃ እኮ ኣይኮነን ረብሽዎ ሕጂ፣ ቁስሉ ተጎዲኡ እኮ እዩ። ሙዚቃ ምኽን ይኸይድ። አ? ሜሲ እኮ ኢልናዮ፣ ሜሲ፣ ሮናልዶ ተጎሊፉ ኢሎም እኮ እዮም ኣንጻር ሜሲ ስቕ ኢሎም በቃ ኣርጀንቲና ብዳኛ ተሓጊዛ ዶ፣ ከምዚ ዶ፣ ዋየ፣ ገለ ዝብሉ እምበሪ፣ ዋላ ሓንቲ ምኽንያት የብሎም። ኩዕሶ ኩዕሶ እያ። ሜዳ ዝፈረዶም ዘይኣምኑ። እንታይ ኣሉ ዘርእየና ዘሎ ከዓ ሱፐርማርኬት ኣትዩ። ኣብ ድኳን ኣትዩ፣ ድኳን ኣትዩ መስለኒ። እንዳ ፓቸርያ ኣትዩ ንሄለ ባነ ወዲ ባነ ክገዝእ እስኮብሉ ዕደይ። ተስፉ ሰላም ይብለካ ኣሎ። ኮመንቲ። እ? ተስፉ መፂ ኣሎ። ተስፉ። ኣክሱ፣ ተስፉ ዓቢ ሰብ፣ ከምዚ ተስፉ፣ ፔተር ትብል ዘለኻ መሲሉኒ፣ ተስፉ ረኺበዮ እንዲ ክብለካ ሓሲበ ነይረ። ወዲ ሓፍቲ፣ ፔተር ኣሎ። ወዲ ሓፍታ ንመን እያ ስማ? ነዛ ሰበይቲ ወዲ ሓፍታ። ከዛርበን እየ እዘን ሰበይቲ ሕጂ። ትወፅእ ኢኻ ወይ እንድዒ ገለ ትኪ ገረ እዮም ገለ መፂና ዘብል ኣለዋ። ኮለል እያ ዘላ ማዕፆታት ትኣቱ ትከፍት። እንታይ ገይራ? ኣቃፂላ፣ ኣቃፂላ ከይትኸውን ፈፍየ መፂኦም ከይኾን መጥፋእቲ ሓዊ። ኣይ፣ ኣብ ካልእ ቦታ እምበር፣ ኣብ ካልእ ቦታ ከምኡ ኣጋጢሙ ትብል ኣላ። ኣክሶ ወርኒንግ መፂዎም ማለት እዩ። ሪኢኹም ዶ ምግቢ? ምግቢ ሪኢኹም ዶ? ድንሽ ጥራይ ኢና ርኢና፣ ድንሽ። በላይ ዝብላዕ ዝተምፅእ ዳ። በስመ ኣብ ወወልድ ወመንፈስ ቅዱስ። ብሓትነይ እባ ኣይትምፃኒ ይብለካ ኣሎ ወዲ ሓፍቲ። ና? ብሓትነይ እባ ኣይትምፃኒ ኢልዎ። ዋ፣ እወ፣ ሓቁ እዩ። ንዕኡስ ክሰምዖ እየ። ብሓትነይ ኣይትምፃኒ እንተኢሉንስ፣ ኦኬ፣ ህራይ ክብሎ እየ። ንዕኡ ዝስማዕ ሰብ እዩ ንሱስ። ንዓይካ ኣይስማዕን። በፂሓትካ በል። ኦ፣ ማለት ምን ኣለኪ፣ በቃ፣ ናይ ሓደ ሰብ ሲ፣ በቃ፣ ዋላ ዘይትኣምነሉ ነገር ክትሰምዖ ትግደደሉ መዓልታት ኣሎ፣ ከም በዓል ተስፉ ዝኣመሰሉ። ወዲ ሓፍተይ። ምኽንያቱ ተስፉ ካብ ሓዊ ዘውፅእ ሰብ እንዲ፣ ካብ ሓዊ ውፅኢኒ እንዲ ሓደ ግዜ። ብኸመይ ኣውፂእካ? ዋ፣ ክጃናጀነኪ ደልየስ ምጅንጃን ነውሪ ኢልኪ ክትከስኒ ምስ ደለኺ ምሽ ዳኛ ዋሕስ ኮይኑ ውፅኢኒ። ወዲ ሓፍተይ ሽኮር፣ እንኳዕ ደሓን እሞ መጻኻ። ፍቕሪ ዝኾንካ ሰብ። ኣብ መዓት ክኣትየ ነይረ፣ ካብ መዓት ራሄል፣ ካብ መዓት ራሄል ንዘውፃእካ ሰብ እሲ፣ ዋላ ዝበለ ይበል፣ ኦኬ ኢኻ ትብሎ። ፖ፣ ተዓዲሉ። ንስኻ ከምዚ ጌርካ ገብገብ ትብለሉ ወዲ ሓፍቲ ስለ ዘለኒ ብጣዕሚ እንድየ ኩርዕቲ። ባዕሪ ስቕ ኢለን እየን ዝኸስርኦ ዘለዋ እኮ በዓል ኢቫና። ስቕ ኢለን እንዳሰሓቓ፣ እንዳሰሓቓ እምበር፣ ነዚ ሰብ እዚ ኣይኮነን ሓንቲ ሰለስተ ኣርባዕተ እየን ዝግብኦ። ዋላ ንዓይ እውን እኮ ሰለስተ ኣርባዕተ እየን ዝግብኦኺ ነይሮም ኢልካኒ ኢኻ ብቐደማይ። ብዓሌትና ከምኡ ኢና። እኮ ማዕረ፣ ዋይ፣ ኣንታ ከማን እዚኣ ሲ ምርቓ ድያ መርገም እያ? እንታይ ኣባ እዚ ከምዚኣ እባ ትራካ ዓይነይ? ዋ። ሰሚዕኒ እያ፣ ከምዚ ከምኡ ክብላኒ ከላ። እዋ፣ ሰሚዐዮ። እንታይ ክትገብሩ እዮም? ሓደ ዘይከኣልክ ወዲ መን ከተዕቢ ደሓር? ዋ፣ እሞ ንብለካ ኩለና። ሽዑሲ፣ ሰብኣየይ ክጽውዖ እሞ ክተዘራርቦ ክብሎ ሓሲበ፣ እስኪ ድንግጽ እዩ። እንታይ ድዩ ዝገርመኒ ራክየ? ንሓንቲ ሰበይቲ እዋይ ንዓኽሲ 10 ሰብኣይ ይበሃል። ንሓደ ሰብኣይ 10 ሰበይቲ። ዋ፣ እዚ ጸልዋ፣ ጸሊኦማ ድዮም? ፈትዮማ እዮም ከምኡ ዝብልዎ ዘለዉ። ጥቀመላ። ካልእ ድያ ዘየላ ኮይና፣ ኣቤት ትስሕቕ ዘለኹ፣ ኣነ ትገርመኒ እንድያ። ይሕግዝካኒ ግን ይብለካ ኣሎ ሽግር። ኣለኹም ዶ? ኣለና ራክዋይ። ኣለና፣ ኣለና። ትማሊ እኮ ኤርትራ ብቪድዮ ኣትየ ዝረኣየኒ ሰብ የለን። ተጋግየ ብቪድዮ ኣትየ። ብሓቂ ወደ? ኣይ፣ ዝረኣየ ሰብ ኣይነበረን ተባሂሉ እንዳዩ። ኣጽኒዕኺ ኢኻ ትብል። ማጂክ፣ ማጂክ ጌርና፣ ማጂክ። የሚታየው እቺ ፍሬም ነው። ስለዚህ መልዕክቱ ወዲ ሓፍቲ ከመይ ኣለኻ? ከጥዕናኻ? ሓፍትነኻ ናይ ሶሻል ሚድያ ኮይና ተሪፋ። ገዲፈዮ ዝነበርኩ ፌስቡክ ከዓ ተመሊሰዮ። ሃላክ። ኣፋ። ፌስቡክ ተጠቐምላ፣ ተጠቐምላ፣ ተጠቐምላ። እሞ እናተሰምዐኒ እንዲ ከምዚ ናይ ዓዲ ዘቋሽሹ ዝበኣሱ ገለ ኣብኦም እንደ እናተኮርኩ ኮይነ ይስምዐኒ። ወደይ ኣነስ እንታይ እየ ዝገብሮ? መዓስ እየ ክልብም? ዓዲ ምንም የብላ፣ ምንም የብላ። ናብ ዘለና ሰብ ዓዲ ምንም ኣይንብለን ዘለና። ጨነቂ ባዕላ ትፈልጥ ዓዲ። ባዕላ ትፈልጥ ዓዲ ኢልኒ። ስምዒ ራሄል፣ ንሰልዲ። ንሰልዲ ኢልካ ኣቋሪፅካ ወዲ ሓወቦይ። ኣብታ ዋና ርእሲ ተዛሪቡ። ነዚ ሜድያ ሲ ንረብሓ ኢልክን ትጥቀምሉ ዘለኹ ዋላስ ንጽድቂ? ንጽድቂ ኣብ ማሕበራዊ ሜድያ ጽድቂ የለን። ረብሓ እንተደሊኽያ ኣብ ኩሉ እቶም ኩሉ ንጽድቂ እንተኾይኑ ግን ኣይደልን፣ ረብሓ ኣይደልን። ክቕድም እንከሎ ብረብሓ ኣይኮንኩም መፅየ እንዴ ናብ ሶሻል ሚድያ ክመፅእ ከለኹ ንደቀይ ናብ ግራጅዌሽን ወሲደዮም ኣብዚ በፂሕና መፂና ሮኢና ኣሜሪካ ኢና ዘለና እየ ዝብል ነይረ ቀደም። ያው ትግራይ ንቁልቁል ኣፋ ምስ ተደፍአት ንዓኣ ክሕግዝ ክብል ንቁልቁል ኣፈይ ፎቶይ ከይሰቀሉ ኢለ ፎቶይ ሓቢአ ምቅላስ ጀሚረ። ሕጂ ንረብሓ ኢለ ኣይመፃኹን። ንጭቁን ሰብ እንታይ ይብል መፅሓፍ ቅዱስ መሲልካ? ኣብ ጎኒ ዓባስ፣ ነቲ ዓባስ ኣፍ ኩኖ፣ ኣብ ጎኒ ውፅዕ ኩን። ናተይ ኣተሓሳስባ ፖለቲካ ኣይኮነን፣ ኣይግድሰንን ዋላ ሻዕቢኦም ዋላ ህወሓቶም ዋላ ወያነኦም። ንዓይ ዘጨንቐኒ እቲ ዝጭፍለቕ ዘሎ መንጎ ህዝቢ ጨኒቕዎ መደቀሲ ስኢኑ ዝጭነቕ ዘሎ ንሱ እዩ ዘጨንቐኒ በቃ። ሕጂ ዋላ ካብ ረእይዎ ከምዚ ይገብር ኣለኹ፣ በዚ ወፅየ በዚ ኣትየ፣ ኣንጭዋ ሓሊፋ ኣንጭዋ ተደርጒሓ ካብ ዝብል ሲ ትጠቅም እንድሕር ደኣ ኮይና ኣብ ትዊተር ንቃለስ ነርና ኢና ቅድም ኢሉ ኣብቲ ፀልማት ግዜ፣ በዚ ፌስቡክ ንቃለስ ነርና ኢና። ሕጂ እቲ ህዝቢ ናብ መረበቱ ዝተመለሰ መዓልቲ ግን ማለት እዩ፣ ፀብሒ ክሰርሕ ከለኹ ከይተረፈ ከርእየኩም እየ። ሕጂ ግን ነቲ ህዝቢ ኣንጻር ዓመፅ ኣብ ጎድኒ ሓቂ እንድሕር ኮንኪ ስቕ ኢልኪ ተሰለፊ፣ ዝበለ ይበል ሰብ ብዘየገድስ ንጠፊ። ኣነ ከምኡ እየ ኣብ ቅድሚ ኣምላኽ ብስሩ ዝድግፎ መኒሽሙ የብለይን። ይፀልኦም እኳ ደኣ ኩሎም። ስራሕቲ እንታይ ኣፍረየ? ኣይትበልልና ንዓና፣ ስቕ ኢልኪ ንጠፊ፣ ሽዑ ባዕሉ ክመፅእ ረብሓ። ስራሕቲ እንታይ ኣፍረየ? ፍረና ደኣ ከምቲ ዝረኣኻዮ ቅድሚ ሕጂ ፍሪ ነይሩ። ሕጂ ግን ንቃለስ ኣለና ከዓ ተተመለሱ ኢልና ንዓዶም ይመልስዎም። እንተገደደ እቲ ክፉእ ክዕብለል የብሉን ኢልካ ስለ ትሓስብ ኢኻ እኮ ትቃለስ። ዋላ እኳ ኣይትተዓወተ ኣይተፍሪ፣ እቲ ክምለሱ የብሎምን ኢሉ ዝቃለስ ዘሎ ክምለሱ ኣለዎም ኢልካ ከይዕብለል ትሕግዝ ዘለኻ ማለት እዩ። ተረዲእካ ድዩ? ብኸመይ ክምለሱ ኣለዎም ዝብል እኮ ሕጂ ጨቃጨቃ ኣጀንዳ ኮይኑ ዘሎ። ብኸመይ ክምለሱ ኣለዎም? ነቶም ደቂ ዓብዪ፣ ዓብዪ ካብ ንስኻ ኢኻ ንጉስና፣ ንስኻ ኢኻ ነምልኸካ ካብ ዝብልዎ መጀመርያ እሞ ምለሰልና። ኣነ ተዝመልሰልና ነይሩ ነቶም ሕብረተሰብ ማለት እዩ፣ ሽሙ እውን ኣይመልዓልክዎን ነይረ። ክድግፎ ኣይክእልን እንዴ ዘለኣለም ኣለመይ ናብ ጉድጓደ እምበር። እዚ ኩሉ ህፃውንቲ ኣርጊፉ፣ እዚ ኩሉ ክስታይ ገይሩ፣ ንኩሎም ደሰ ይብሉን ሓቂ ሓይሽ ኩሎም። ግን እንተገደደ እቲ ሓሶት ከይትዕብልል ኢልካ ኢኻ እንታይ እዩ ዝበሃልካ ትዋፃእ፣ ዝኸኣልካዮ ትዋፃእ። ይስማዕ ዶ ይስማዕ ኣይሰማዕ ዋላ ይኸውን ዶ ኣይኹን ዋላ ንስኻ ሕልናኻ ዘደቅሰካ ግን ነቲ ኣብ ቴንዳ ተደርብዩ ዘሎ 100 ክዋፃእ ከሎ ዋላ 50 ሂብካ ዲኻ፣ ኣይመለሱ ባዕሎም ፈልጡ ክብሉ ከለዉ ክምለሱ ኣለዎም ኢልካ ዲኻ ሲ ንሕልናኻ መደቀሲ ትገብር። እቲ ቃልሲ ይዕወት ዶ ይዕወትን ካሊእ ጉዳይ ኮይኑ I don't care, you know። ሕጂ እቲ ሽግር ዘሎ እኮ ዘይሓዝክዮ፣ ኣብ መንጎ በላዕቲ ሲ እዞም ኩሎም ኣብዚ ከባቢና ዘለዉ ነብሶም ዘድሕን እምበር ነብሲ መሽሙ ዝዛረብ ሰብ የለን። ኣብዚ እና ዘለና ሕጂ እንዳ ኣናዮ ከለና በቃ ንሱ ስለ ዝሕረቀና ኣይኮ ኣብዚ ሕጂ ዘሎ እቲ ዘሎ ሰብ ክኸይድ ክቃለስ ገለ ክመልስ እዋ ግን እንታይ ድዩ ማለት ኢልካ ፒተር ሓወይ፣ ኣነ ዝብለካ ዘለኹ ኣንጻራዊ እዩ። ከመይ መሲልካ ዝብለካ ዘለኹ በሃላይ፣ ሓቂ መሲሉ ዘይርድአኒ ወይ ከዓ ሓቂ ይኮነን ኢለ ርግፀኛ ኮይነ ንነብሰይ እንድሕር ኣሚናትለይ ኮይና እሞ ውሽጠይ ሓቂ ክዝብለኒ ዘሎ ተኮይኑ ክቃለሰሉ እየ ዝሓስብ። ዋላ ወድነይ ይፅልአኒ ማለት እንታይ መሲልካ፣ ንዓይ ኣይኖ ከምኡ ይኮነን ዝፅበየኒ ሰብ። ሕዚ ብዙሕ ግዜ ካሊእ ዝፅበየኒ ሰባት ኣለዉ ይፈልጥ እየ። ማለት ናቶም point of view ክሪኦ ይደልዩ እዮም። ብዙሓት ሰባት ኣለዉ ቅድሚ ሕጂ ንቃለሰሉ ዝነበርና እዋን። ሕጂ እኮ ስለ ዝጠፋእኩ እቲ ፌስቡክ ኣልጎሪዝም እውን ንእሽተይ ሓቢእኒ እንድዩ ዘሎ። ግን እንታይ ክብለካ ደልዮ መሲልካ፣ ኣነ ሕጂ ናይ ትማሊ ጀሚራ ዘላ ነዞም ተቃለስቲ ናይ ትግራይ ምቁሻሽን፣ ናይ ሓንቲ መንጀሪኖ ትበሃል ሰበይቲ ጋርድዮም ኢልካ ኣቋሽሽካ ካሊእ ስርሖም ዝኩሉ ዝተቃለስዎ ናብ ሓመድ ጌርካ ንዕኦም ርእሶም ክተድንን ምፍታን ንዓይ እንታይ ትርጉም ይበኒ ኣሎ መሲልካ? ኣብ ፕሮፋይለይ ዘሎ ወዲ ሓፍተይ 17 ዓመቱ፣ 18 ዓመት ክመልእ ኣዋርሕ ተሪፍዎ ዝተሰውአ፣ ሓዚላ ዘዕበየትና ሓፍተይ ማለት እዩ። ንዓኣሲ ናይ መንጀሪኖ፣ ንዕኡስ ናይ መንጀሪኖ ጋርዲ እዩ እዮም ዝብልዎ ዘለዉ፣ ብናተይ ትርጉም ክህበኒ ከሎ ማለት እዩ። ኣብቲ ቁስሊ ንሱ ኮይነ እየ ኣነ ዝፅሕፍ እምበር ኣይግድሰንን ስለ ካሊእ ይብለካ ኣለኹ። እቲ ሓቂ እየ ዝሪኦ። እቲ ሓቂ ማለት ሕጂ ኮይንኪ ስለ ዘይትመዝኑ እየ ዘለኺ ከዓ። ሕጂ ስኺ እቲ ናይ ቅድሚ ሕጂ ዝኾኖ ማለት ዝተሰወአሉ ዝነበረ ምኽንያት ካሊእ ነይሩ፣ ንሱ እውን ይፈልጥ እዩ። ንምንታይ ከም ዝኸደ እውን ማንም ከይጎተቶ ብውንኡ ብውሽጡ ኳርኪሕዎ ከም ዝኸደ ይኣምን ኣነ ማለት እዩ። ከረንትሊ ግን ሕጂ ኮይንካ ክትርኢ ከለኻ፣ ማለት ምንም ተኣሽሙ ክትብል ኣይትኽእልን። ኣብዚኣ ኮይነ ስለ ዝዛረበኪ ዘለኹ ኣነ ሕጂ በቃ ተሓርቕኻ፣ በቃ ናቶም ደገፍቲ፣ ንዕኦም ተኸላኸልቲ ክገብርዎም እዮም ዝብሉ ዘለዉ። ከረንትሊ ሕጂ እየ ዝነግረኪ ኣለኹ። 2013 ዝነበረ፣ 2015 ዝነበረ ኣካይዳ፣ እቲ ሰብ ከመይ ኢሉ ናብቲ ሜዳ ይኸድ ከም ዝነበረ፣ ኩሉ ሰብ ዝሪኦ ዝነበረ እንዳነበዐ፣ በቃ ማሲ ብድልየቱ፣ ማንም ደፊእዎ ከይደፍኦ። ሕጂ ኮይንካ ክትሪኦ ከለኻ፣ ከመይ ጌርካ ሕጂ ምስ ሻዕብያ ከመይ ጌርካ ክትሳነ ትኽእል? እንታይ እዩ ዘራኽብ ኣለካ? ኣነ ክነግረካ ኣብዚኣ፣ ኣነ ንሻዕብያ እውን ኣይድግፍን። እዛ ሕዚ ዘላ ፅምዶ ይድግፋን ኣነ። ብጣዕሚ እያ ከማነይ ትገርመኒ። እንታይ እዩ፣ ከመይ እዩ ክኢልዎ እዚ ሰብ? You know, like፣ ኖ፣ ሰብ ኣይኮነን፣ ሰብ ኣይኮነን ዝፀምዳ ዘሎ። ኦኬ፣ ፅናሕ ዶ ክነግረካ፣ ንሶም ኣይድግፎምን ብዓብዩ ኢለካ እየ። ብዓብዩ ኣይድግፎምን ኢለካ እየ እኮ። ኣነ ዝብለካ ዘለኹ ናተይ ፖይንት ዘይሓዝክያ ማለት እዩ። እወ። ኣብ መጨረሻ ዘይሓዝክያ። እወ። መጨረሻ እዞም ሰባት፣ ኣብዚ ከባቢና ዘለዉ ሰባት፣ እቶም ዝነበሩ ናይ ሽዑ ሓርበኛታት ናቶም ማለት ፅግዕተኛ ገይሮም ክኣስርዎም እዮም ሒዞሞም ዘለዉ ሕጂ። ሓንቲ ግዜ ክነግረካ ኣነ ከዓኒ ናተይ ዝተረእየኒ ክነግረካ ደልየ። ኦኬ፣ ኣብ ክልቲኡ ደገፍ፣ ኣብ ናይ ፅምዶ ይኹን ኣብ ናይ ኣብይ ደገፍ ዘየለና ሰባት ኣለና፣ ኣንሕና ማለት እዩ። ኣነ ባዕለይ፣ ካብ ባዕለይ ጀሚሩ። ንሕና ማለት እዩ። ንሕና እንታይ ኢና ንርኢ ዘለና? እንካ እንድሕር ሓሲብካ፣ ሕጂ ክፀርፉ ደልዮም እውንስ ኣጉል ዝኾንናዮም ሰባት ኢና ንሕና። ፅምዶ እውን ኣይንድግፍን፣ ኣብይ እውን ኣይንድግፍን። ተረዲእካ ባህላይ? ሕጂ እንታይ ኢኺ ደኣ እንተ ኢልካኒ ንዓይ ሕተተኒ። ናይ 2013 ዓመተ ምህረት ወታደር ክተሰልጥን የብላን ትግራይ ተባሂላ ብ10,000 ወታደር ንሸውዓተ ሃገር ክትገጥም ከላ ጥራሕ ኢዳ ስለ ዝፀንሐት፣ ዝኩለን ዝተደፈራ ደቂ ኣንስትዮ ሰኣነ ሰልጢኑ ምፅናሕ፣ ሰኣን በዝሒ መንሽሙ ገይሩ ዝፀንሐ ኪሳራ ክበፅሕ ንእሽተይ ተሪፍዎ ዝነበረ ሃገር ኢዱ ክህብ። ሕጂ እውን ኣነ ናፍቲን ናፍቲን ኣይኮንኩን ዝብል ዘለኹ። ሕጂ እውን ግን እታ ሃገር መከላከያ የድልያ እዩ። መከላከያ የድልያ እዩ ዝብለሉ ምኽንያት እንታይ መሲልካ? ኣብ ዓለም ውሽጢ፣ ኣብ ዓለም እተን ስልጡናት ዝበሃላ ሃገራት እውን መከላኸሊ ኣለወን እዩ። ንምንታይ ተልካኒ፣ ከም ሃገር ጦርነት ክለዓል ስለ ዝኽእል at any event፣ ኣብ ዝኾነ ታይም ማለት እዩ። ሕጂ እንታይ ዝስራሕ ዘሎ? ወታደር ንምንታይ ይስልጥን ይብሉ ኣለዉ። ብግዴታ ክኸድ የብሉን ግን ኣርባዕተ ነጥቢ። ብግዴታ ዝኸደ ባይዘወይ ዕውተ ይኸውንን። ብግዴታ ዝኸደ ሕማቕ ናይ ወታደራዊ እንታይ እዩ ዝበሃል እዩ፣ የበላሽዎ እዩ ነቲ ስርዓት ብሱሩ ጠቕላላ። ፈትዩ ንክኸይድ ግን ብቲ ከምቲ ቅድሚ ሕዚ ዝግበር ዝነበረ ኣእሚንካ ምውሳድ ግን ትኽክል እዩ ክብሎ ይኽእል። ንምንታይ መሲልካ? ኣብ ገዛ እንተፀኒሑ እውን ከምቲ ዝተረሸነ ናብ ገደል ዝተወርወረ ክውርወር ስለ ዝኾነ። ስለዚ ኣሚኑሉ ዶ ይወፅእ? ይውፃእ። እወ፣ ትኽክል፣ ክወፅእ እውን ኣለዎ። ንምንታይ ተልካኒ፣ ማንኛውም ዓለም ስልጡን ይኹን ትሑት መነባብሮ ዘለዎ ሃገራት ወታደር ዘይብለን የለዋን። ሕዚ ግን ዝግበር ዘሎ እንታይ እዩ? ወታደር ኣብ ትግራይ ንኸይፍጠር ጎስጓስ፣ ሳይኮሎጂካሊ ዳውን ጌርካ እታ ትግራይ ከምቲ ቅድሚ ሕጂ ከዓ ጥራሕ ኢዳ ንክትፀንሕ ይግበር ኣሎ። እዚ ከዓ ትኽክል ኣይኮነን። ነጥቢ ክነግረኪ ራሄል። ሕጂ ምህላውን ዘይምህላውን እኮ ኣነ ይቃወሙን ዘለኹ። ኣብኣ ከለኹ ክውደልካ እዚኣ። እሺ ንበል፣ ኣነ ሕዚ ኣይገፈፍ ንበል፣ ክግፈፍ ስለ ዘይረኣኹ ይገፈፍ ኣይገፈፍ እውን ኣይብልን። ግን ኣይኺድ ንበል፣ ኣይኺድ እዮም ዝብሉ ዘለዉ። ጠቕላላ ድሕሪ ሕዚ ክትስውአላ የብልካን ንትግራይ፣ ድሕሪ ሕዚ ከምዚ እዩ እምበር፣ እቲ ምግፋፍ ጥራሕ ኣይኮነን። ብድሕሪቱ ካሊእ መስተዋት ኣለዎ እዩ። ሕጂ ቅንዕና እንተዝህልዋ ነይሩ፣ ብግፋ ከይትወስዱ ኢልካ እኮ ትቃወም ኢኻ። ብትኽክል እምንዎ፣ ሳይንሳዊ ናይ ውትድርና እምንዎ ነቲ ሰብ ኢልካ እኮ ትቃወም ኢኻ። ግን ብድሕሪት ምስትዋት ኣለዎ እዩ። እቲ ምስትዋት እንታይ እዩ? እታ ትግራይ ከምቲ ቅድሚ ሕዚ ወታደር ዘይብላ ክትፀንሕ እሞ ከም ድሌቱ ከዓኒ ኣብይ ክኣቱ። ኢሳያስ እውን ኣይኣምኖን። እዚኣ ሓዘለ ኢኻ ኣብኡ ከለኻ ኣርባዕተ ነጥቢ ወዲአ ኣለኹ። ግን ናይ ኣብይ መፂኡ ክመርሓ እታ ሃገር እንድሕር ደኣ ኮይና፣ ከምቲ ንሳቶም ምስ ሰይጣን እውን ሰሪሕና ትግራይ ክንቆፃፀራ ኢና ዝብሉ፣ ምስ ሰይጣን እውን ሰሪሖም እንድሕር ከድሕንዋ ኮይኖም፣ እንድሕር ኣሚኖምዎ፣ ኣነ ካብ ንኢሳያስ ንሱዳን ይኣምን፣ ግን ከድሕንዎ እንድሕር ደኣ ኮይኖም ክሳብ እታ ትግራይ ነፃ ወፅያ ባዕላ ትኽእል ዝብሎ የብለይን። ዝብሎ እንታይ እዩ? ናብ መረበቶም ብዝምለስሉ መንገዲ ይመለሱ። ብሰላም ክምለስ ተተኻኢሉ ብሰላም ይመለስ። እቲ ህዝቢ፣ እቲ ዝመውት ዘሎ ንቡር ሞት ዝሰኣነ ኣብ ቴንዳ ዝመውት ዘሎ፣ ኣደይ ኣብ ገዛ ኣብ ምዉቕ ቡና ተፍልሐላ እሞ ናትካ ኣደ ባዕላ ትፈልጥ ኣይበሃልን እዩ ናተይ ታርጌት። ሕጂ ዘይሓዝክዮ ነገራት ኣሎ። ሕጂ እቲ ተሰወአ ምንቁሻሽ ገለመለ ብስሩም ባህልና ኣይኮነን፣ ክኸውን እውን የብሉን። እቲ ዝተሰወአ ንዓዱ ኢሉ እዩ ተሰዊኡ። በቃ ነቲ ዝነበረ ሽዑ ዝሕሞ ጉዳይ ነቲ ዝነበረ ንኽዕግስ ተሰዊኡ ኣሎ። በቃ እዚ ክቡርን ክቡርን እዩ፣ ምንም ሕቶ የብሉን። ነቲ ተጋዳላይ እውን ሕጂ ምንቁሻሽ ኣይኮነን ዘሎ። ንስኻሲ እንታይ ኢኻ ትገብር ዘለኻ? ንኣብነት ሓደ ሓላፊ ሒዙ 200 300 ንሓደ ናይ ወርቂ ዕደና ኣብኡ ኮይኑ ንዕኦም ወፍቲ ፀሓይን በረኻን ኮፍ ኣቢሉ ንሱ ወርቂ ይኣሪ። ሓደ ሓላፊ በቲ ጎቲቱ ወሲዱ ኣብ ዘይኮነ ቦታ ኣለኺ ዶ ምሳይ? ኣለኹ፣ ኣለኹ። ኣብ ታሕቲ እናንበብኩ ነይረ፣ ይሰምዐካ እየ ዘለኹ። ሕጂ እዚ ይሕመክን ይሕመክን፣ ብሓፂሩ በቃ ሓንቲ ኤግዛምፕል እዚኣ። ኢለካ እኮ ትክክለኛ፣ ከምቲ ዝውረ ኣብ ሶሻል ሚድያ ካሊእ ጠቐነ ጌርካ ንትግራይ ዳውን ንምግባር ኢለካ እኮ። ኣወደአኒ፣ ኣወደአኒ። ስለ ብዓይነይ ዘይረኣኽዎ ነገር እየ ክምስክር። ሕዚ እንታይ መሲልካ ኣነ ብዙሓት ክስታይ ዝገብሩ፣ እንታይ ደኣ ነዚ ዘይትኩስሲ፣ እንታይ ደኣ ነዚ ዘይትኩስሲ ዝብሉኒ። ኣነ ኢለካ እኮ ምሳሌያዊ ወይ ከዓ ትክክለኛ ርግፀኛ ዝኾንክዎ ነገር ጥራሕ እየ ዝፈቱ። ቢካዝ ንምሳሌ ወርቂ ገለ ከምዚ፣ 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 ከምዚ ነቶም ጀነራላት ዳውን ጌርካ ካብ ስርሖም ወፃኢ ንምግባር ንምእሳር ብዙሕ ተኸይዱ ስለ ዝነበረ ናተይ ኣይኮነን ንሱ ኢለካ። ኣነ TDF ክቋሸሽ እንከሎ እቲ ወዲ ሓፍተይ ይሪኦ ኣለኹ ኣብቲ ፕሮፋይለይ ዘሎ ርኢኻዮ፣ ክስዋእ እንከሎ ንትግራይ ኣደይ ከይትድፈር ኢሉ እዩ ተሰዊኡ ኢለካ እየ። ጥራሕ ኢዳ ብምፅንሓ ትግራይ እውን ዝወፀቶ ውድቀት ርእየዮ ስለ ዝኾንኩ እዚ ርግፀኛ ኮይነ ይነግረካ ኣለኹ። ካልኣይ ርግፀኛ ዝኾነሉ ዘለኹ እኮ ክልቲኦም እቶም ብቲን ብትን ዘለዉ ኣይፈትዎምን ኢለካ እየ። ግን ከዓ ትግራይ ጥራሓ ክትፀንሕ ወይ ደሞ ኢዳ ክትህብ ወታደር ንኸይፍጠር ምክልኻል ሓይሊ ንኸይፍጠር ዝግበር ዘሎ ስርሒ ከዓነይ ኣይድግፎን ይብለካ ኣለኹ። ስለዚ እቲ ንስኻ ትብሎ ዘለኻ ጉዱፍ ኣብ ማንም ዋላ ኣዲስ ኣበባ እውን ኩሎም ክትሰምዕ እንተደሊኻ እቶም ሰበ ስልጣን ኣብ ከመይ ዝበለ መርበባዊ ናይ ሙስና ዝርጋሕ እዮም ዘለዉ። ኦኬ፣ እዚ ንክንቃለሶ እኮ ሕዚ ግዜኡ ኣይኮነን ይብለካ ኣለኹ። መጀመርያ ትግራይ ትድሓን፣ መጀመርያ እቶም መሬት ዘለዉ ተደርብዮም ብጓሓፍ ዝብኢ ዝበልዖ ዘሎ ህፃን ፍርቂ ነብሱ ዝተረኸበ ንሶም ንገዝኦም ይመለሱ ይብለካ ኣለኹ። ብድሕሪኡ መን እዩ ወርቂ ይሸይጥ ነይሩ? መን እዩ እዛ ቃልሲ እዚኣ ተጠቒሙ ንግሉ ይርባሕ ነይሩ? መን እዩ ክፉእ ይገብር ነይሩ? ብዛ ቃልሲ እዚኣ ተጎልቢቡ ከዓኒ ደሓር ፅባሕ ንግሆ ንሪኦ ይብለካ ኣለኹ። ሕዚ ግን ትግራይ ትድሓን፣ ህዝቢ ይድሓን፣ ካብ መሬት ካብቲ ጭቃ ይለዓል። ንሱ እዩ። ኣብ ገዛ ኮይና፣ ኣብ ገዛ ምሙቕ ገዛይ ኮይነ ኣነስ ይብለካ እኮ ኣለኹ። ቀይሕን ጸሊምን እንዳቀያየርኩ ኣደይ ፍቲ ተደርብያ ኣብ ጭቃ፣ ኣታ በይዛኹም እንዶ ንሎማዓንቲ ድራረይ እናበለት ናብ ከየትኒ፣ ፖለቲከኛ ወርቂ ይሸይጥ ኣሎ ኢለ ኣይኮንኩን ክቃለስ ይብለካ ኣለኹ። መጀመርያ እታ ትበኪ ዘላ ኣትያ ምሳይ ክትቃለስ እየ ክገብራ ዘለኒ። ሕጂ ዝሓስብ እኮ እቲ ቃልሲ ሲ ይሕንሽሽዎ እዮም ዘለዉ። ሰሜን ሸዋ በፂሕካ፣ እዚ ኩሉ ዓወት ሓፊስካ፣ እዚ ኩሉ ግዜ እሞ እንታይ ሓፊስካ፣ ይኹን? እሞ እንታይ ይኹን? ሕዚ ኣብይ ዶ ይግዝኣዮ? ኣብይ ዶ ይግዝኣዮ? እሞ መን እዩ ክመርሖ ባ? መን ይምርሓዮ? ዝመርሖ ሰብ እኮ እዩ ዘየለ። ንሳቶም እውን ንባዕሎም እኳ ሰብ ከም ተሰኣነ፣ እዛ ዓዲ ሰብ ምሁር ሰብ ከም ተሰኣነ፣ ንበይኖም ማለት እዩ፣ ንበይኖም ማለት እዩ። ማሲ ሰብ ሊሚት እኮ ኣለዎ። ዝኾነ ሰብ ስራሕ ክሰርሕ እስካብ ክንድዚ ዓመት ትሰርሕ፣ ካብኡ ንደሓር ጥሮታ ኢኻ ትበሃል። ኣታ ፈሪሖምና ወሪዶም። ገዲፎምና ዶ? ኣብ ዘይኮነ ርእሲ እናኣቲና። ዋይ፣ ከይከርበኩም ኢለ እምበር፣ እታ ሓፍተይ ኣቋርጽዋ፣ ወላ ሓንቲ ኣብዚ ኮንካ ከኣ፣ ኣብቲ ኮንካ፣ ኣብቲ ኮንካ ዝኸውን ነገር የለን። እግዚኣብሔር ኣምላኽ I know, I know. ሰላም ይግበረልና። ኧረ ሰላም ይግበረልና። ስቕ ኢልና ካብ ኣልዓልናዮ ኢና፣ ኣልዒልናዮ ኢልና ኢና እምበር፣ እንታይ ከይጠቅም መሲልኪ እዩ፣ ስቕ ኢልካ እዩ እኮ። ይጽሕፍ ኣለኹ፣ ኣነ እኮ ታሕቲ ይጽሕፍ ኣለኹ እየ፣ ምስ ወዲ ሓፍተይን ምስ ኣቢትን ይስሕቕ ኣለኹ እየ በዚ። እወ፣ ያ፣ ርእየ ኣለኹ። ግን ምሻለኪ ከምዚ በቃ ክስታይ እዩ፣ መሊስካ እኳ ደኣ ስሜታዊ ኢኻ ትኸውን፣ ይስምዓካ። ብጣዕሚ እዩ ከቢድ ሓቂ ዘረባ። ብጣዕሚ። ያ፣ ከምዚ ዓይነት ከማንሲ ከም ዝበልክዮስ ኩሉ ሰብ ውሽጡ እንታይ ዝበሃል፣ ውሽጡ ኩሉ ንውሽጡ እንዳገበረ እምበር መደየብ ይብለካ ኣሎ። ሓማተይ እኮ ኢላትና ዓቢት ይገርመካ እኮ እዩ። ግልብጥ ኢላ ሓማተይ ኢላትኒ። ወይ ኣነ። ኣምላኽ ሰላም የውርደልና። ወቲት እየ ማዕረ። ኣምላኽ ሰላም የውርደልና። ንሱ እዩ እቲ ዋና ነገር። ህዝቢ ትግራይ ናብ ገዝኡ እሞ ይመለስ። ደሓርስ ኩላህና ኮይንና ባዕልና ክንዘራረበሉ ኢና። ኣሜን፣ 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 ኣሜን። ኦይ፣ ከፋለ ሓወይ፣ ኣኽሊ 1:40 ከማን እኮ ኮይኖም፣ ከይኮርፎም ኢለ እምበር፣ ሰዓት እኮ ኣኺሉ እዩ። ከፋለ ሓወይ፣ ኣይትደይብ። ኩላትኩም ኣብ ላዕሊ ብታሕቲ ዘለኹም የቐንየልና። ተመጺኡ። ከፋለ ሓወይ። ኣቤት። ሰዓት እኮ ኣኺሉ እዩ። ዋ። ሰዓት እኮ ጌርና ኢና። ካብ ሎሚ ጀሚራ እያ እታ ሰዓትን ፈረቓን። ግድን እዋ። ከምኡ ኢና ከማን ቀኒና እዋ። ዋ፣ ራእዩ ከልኩም። ራኩዋየ፣ ፔተር ሓወይ፣ ኩላትኩም ኣብ ታሕቲ ኣብ ላዕሊ ዘለኹም የቐንየለይ። 10 ደቂቕ ከማን ግዜ ወሲደልኩም። ከይኮልፎም ኢለ ንፔተርን ንራካ ሓፍተይን ኢለ እየ። ግደፍዮም እንዶ ደሓን፣ ግደፍዮም እንዶ ደሓን፣ ግዜ ዘለዎ ይዛረብ። እንተደሊኺ ኺዲ ንስኺ። ኣይ፣ ኣለኹም ህላው ደኣ፣ ናይ፣ ዋይ፣ ኣክሎ፣ በጃኻ ትጽቢት፣ ሕጂ እኳ ንሓይሽ ስምዒ እንዶ ራኪ፣ ራኪ ኣላ ድያ? ኣላ። ህዝቢ ሑመራ እንዲት ብዙሕ ቦታ እዩ፣ ግን ኣነ ስለ ዘይፈልጦ ጽቡቕ ገይረ ዘይተመለሰ ዘሎ ናብ ቦትኡ ፔተር ሓወይ። ሕጂ ብዙሕ ሰብ እንዲ ናብ ዓዱ ዘይተመለሰ ዘሎ ተፈናቒሉ ዘሎ። ሕጂ እዚ ሰብ እዚ ብፍላይ ህዝቢ ሑመራ ሲ፣ ህዝቢ ወልቃይት ናብ ዓዱ እንተተመሊሱስ ውሕስነት ኣለዎ ዶ? ይመለስ፣ ይመለስስ ይበሃል ኣሎ። ግን እንተተመሊሱ ኸ ውሕስነትስ ኣለዎ ድዩ እቲ ሰብ? እቲ ሕጂ ዘለዎ ዶ ይኸፍእ ዋላስ ኣብ ዓዱ ኮይኑ ብጥይት እንዳተሰሓተ፣ ብገለ እንዳተሰሓተ መሬቱ ዘፍርዮ እንዳበልዐ ዶ ይሕሾ ወይስ ከምዛ ዘለዎ ኣብታ ተደርብዩ? ሕጂስ ኣብኡ ኸ እንታይ ኢኻ ትብል? ምኽንያቱ በዛ ዘላ ህልው ኩነታት ሰራዊት ናይ ትግራይ እንተርኢኻዮ ሲ ውሕስነት ኣለዎ ድዩ እቲ ሰራዊት ክሕልዎ ኣብኡ ኮይኑ? ዋ፣ ነዳ ማለት ክትፈልጦ ኣይትኽእልን ኢኻ፣ እቲ መሬት ሰፊሕ ቦታ እዩ እኮ። ዳርጋ ክንዲ ትግራይ ዝኸውን እኮ እዩ፣ ክንዲ እቲ ሕጂ ዘለቶ ትግራይ ዝኸውን እዩ። ሰፊሕ መሬት እዩ ተወሪሩ ዘሎ። ሕጂ ክትሪኦ ከለኻ ብስሩ ማለት መን እዩ ውሑስ ክገብሮ ተልካ ኣይኮነን፣ እዚ ሕጂ ዝኒሀ በረኻ፣ በረኻ እኮ እዩ ዝበዝሕ ኤሪኡ። ናይ ሕርሻ መሬት እዩ፣ ናይ ዝሕረስ መሬት እዩ። ማንም ቀድሚ ሕጂ እውን በዓል ንባዕሉ እዩ ዝሕሎ ነይሩ። ሕጂ መሽሙ ክትሕልዎ ዘይኮነ ክጽበ፣ እቲ ህዝቢ ባዕሉ እዩ ሰላም ከውሕስ ዝኽእል፣ ብቐጻሊ እውን ማለት እዩ። ሕጂ ዝኒሀ ወጣጥ ግደፎ፣ እዚ መኽሰብ ነንባዕሎም ክከሳሰቡ ዝደልይዎ መኽሰብ እዩ እምበር፣ ንሳቶም ንኽምለሱ ሕጂ በልኩምና ይበልኩምና ይብሉ እቶም ሓረስቶት ማለት እዩ። ንሕና ጽባሕ ንግሆ ክንከይድ ኢና እዮም ዝብሉ። ካብኡ እዚኦም ከ ከም ጅሆ ሒዞሞም ኣለዉ። ጠቕላላ ማለት ዝሕረቕ እዩ ማለት ህዝቢ መንጎ ቀርቂርካ ኣነ እየ ዘመሓድረካ፣ መሽም እየ ዘመሓድረካ እንዳበልካ እንዳቐራቐርካ፣ ዋ፣ ምማት ምማቱ ገዛይ፣ ኣብ ገዛይ ምማት ይሕሸኒ እኮ እዩ ዘሎ። ሕጂ ኣብ ባይታ ኣብ ገዛይ ምማት ይሕሸኒ። ብዘይካ እቲ ሕጂ ስኢልካ እቲ ብቴሌቪዥን ዝስማዕ፣ ብግዛዕ ዝስማዕ። ዜር ዜርስ፣ ዋ፣ ኣነ ንባዕለይ 5 6 ዓመት ኣብ ዳስ ክነብር ኣይክእልን። ማለት ክትምካሕ ኣይትኽእልን፣ ግን ከመይ ገይሮም ይነብሩ ኣለዉ? ብጣዕሚ ጭንቕ ዝብለካ ኣርእስቲ እንተሃልዩ፣ ከመይ ኢሎም ይነብሩ ኣለዉ እዩ። መን ሕጂ ይወቅስ ኣሎ? ማንም ክኾልፈካ ኣይወቅሰሉን። ባዕሉ ፔተር ሓወይ፣ ይወቅስ። ክኾልፈካ ሕጂ፣ እንታይ ዲኻ ኢልካ ሕጂ? እቲ ህዝቢ ሲ ኢልኩምና፣ ኢልኩምና ሲ ኣብ ገዛና ሞት ይሕሸና። እንታይ እዩ ዝበሃል? ዋ። ዝበረቐ ፀሓይና ዝነገሰ ንጉስና ዝበሃል ኣሎ። ሕጂ እቶም ህዝቢ ናብ ዓዶም እንተኸይዶም ሲ፣ እቶም ሰራዊት ናይ መከላኸልያ ዝበሃሉስ ይቐትልዎም ስለ ዝሃርምዎም ድዩ? ዋላ ከይዶም በቃ ዓድና እዩ እንተደሊኹም ንስኹም ከፈሉ፣ ንሕና ንብለኩም የብልናን፣ ምሳኹም ንሕና ዘብለና የብልናን ኢሉ እቲ ህዝቢ ግብልጥ ኢሉ ናብታ ዓዱ ከይዱ ካብታ ዘለዋ ዝኸፍእ ነገር የለን። ዋላ ሕጂ ብታ ዘለዋ ኮይኑስ ዝረኽባ ነገር የለን። ኣብታ ዓዱ ከይዱ ግን እታ መሬት ዓዱ ዝሃበቶ ፍረ ኣፍርዩ ክበልዕ ጽዒሩ እፎይታ ክረክብ ይኽእል እዩ። ሕጂ ከምኡ ገይሩ እዚኣ እንተኸደ ሕጂ እቲ ህዝቢ ርግጠኛ ኣይኮናን። ንሕና ኣጋጣሚ ስለ ዘይነበርና ኣብቲ ቦታ ፖሊሰካ ደኣ እምበር ማይ ካድራ፣ ማይ ካድራ እኮ ምስክር እዩ። ምስ ኣተው ዝገበርዎ ምሲ ባ እናሃለው ኣትዮም ቲኦም ምስ ዝገበርዎ ምስ ርኢና ኢና። ብሓንቲ ለይቲ እዮም 600 ዘገቢሎሞም። ማይ ካድራስ ምስክር እዩ። ክፅረጉ እዮም ዝደልዩና፣ ክንፅረግ ካብቲ ከባቢ ሃፍቱ ብስሩ። ስቕ ኢልኩም ሸቃሎ ኮንኩም ክትነብሩ ደኣ እምበረይ ዓደይ ከይትብሉ። ብግልፂ እኮ ኢሉ ክፕስቶ እየ ዋላ ከርእየካ እየ እቲ ባዕሉ በዓል ዋና። መፂኻ ምንባር ይከኣል እዩ፣ ወልቃይት ናተ እዩ ምባል ግን ሸፍጢ እዩ እኮ ኢሉ ብግልፂ። መፂኻ ምንባር ይከኣል እዩ ዝብሎ ዘሎ ነቲ በዓል ዋና ትግራዋይ እዩ። ትማሊ ትማሊ ኣለካ ኣለኹ ቅድሚ ሰለስተ መዓልቲ። ስለዚ ተኸይዱ ተኣትዩ ብሕልፊ ንዓደ እዩ ኢሉ፣ እዚ እኮ ገዛ እዩ፣ እዚ እኮ ናተይ መረበተ እዩ፣ እዚ ግራተ እዩ ክብል መብት የብሉን ማለት እዩ። ክኸይድ እንከሎ ምናልባት ከም ሸቃላይ ኮይኑ ክኣቱ ማለት እዩ ዝበሃል ዘሎ። ኖ። እሞ ሕጂ መን ዋንነት ናይዚ ኩሉ ሕሞራን ገለን ሕጂ ሲ መን እዩ እሞ ሕጂ? እሞ እቶም ናትና ዝብሉ ሰባት ከ መፂኦም ኣብኡ ክተኽሉ ማለት ድዩ ሕጂ? ዝተኽለሉ ሰብ የለን። ተኺሎም እዮም እኮ ዘለዉ፣ ኣለዉ እኮ እዮም፣ የምርቱ እኮ እዮም ዘለዉ። ሕጂ ኣብኡ ሰባትስ ገዛ ይሰርሑ፣ ገለ ይሰርሑ ኣለዉ። ፅባሕ ንግሆ ተመሊሶም እቲኦም እውን እኮ እቲ ዕግርግርስ ኣሎ፣ ኣብ ህዝቢ ብህዝብስ ኣሎ ማለት እዩ። ኣይደቀሰን። ብጣዕሚ፣ ብጣዕሚ። እሞ መሊሱ፣ እሞ ሕጂ ሲ እቶም ፖለቲከኛታት ሲ ዝገደደነት ኣብ መንጎ እቲ ህዝብስ ደም፣ መሰረታዊ ደም ንክትከል እዮም እኮ። ሰብ እንድሕር ይትከል ሃልዩ ሓደ ዘይወዲ መሬት። ተተኺሉ እንድዩ። እንታይ ተሪፍዎ? ክንደይ ሬሳ ድዩ ወፂኡ ካብቲ ማይ ካድራ? ኣይ፣ እንታይ ኣሎ ሽግር መሲልኩም? ሕጂ ክትነብር እኮ፣ ሕጂ ኣብ ኣኽሱም ማለት እዩ፣ ሲምፕሊ፣ ዝኾነ ናይ መንጎ ሙስሊም ኣይትነብሩን፣ ትነብሩ ኢኹም። ሱቕ ተኢሎም ግን ይነብሩ ማለት እዩ። ሱቕ ተኢሎም፣ ሱቕ ኢሎም፣ ሃለውለው ተዘይሎም ይነብሩ። ዓደ ኣይኮነን ኢሎም ማለትካ እኮ እዩ። ሃለውለው እንተ ኢሎም፣ በቃ፣ ሀዚ ትብል ዘለኻ እኮ ርእሶም ኣድኒኖም ማለት እዩ። ርእሶም ኣድኒኖም ተሸቑሪሮም ክነብሩ ኣለዎም ኢኻ ትብል ዘለኻ። ዝኾነ ግዜ ሕጂ ንስኻ ሓይሊ የብልካን። ኣብ ዝኾነ ርሕቀት ምስ ከድካ ግን ሓይሊ ክህልወካ ይኽእል እዩ። ደኒንካ ዲኻ ሓይሊ እስካብ ተጥሪ ክትፅበ ዘለካስ ወይስ ሎማዓንቲ ሓይሊ ተዘይመፅያ በቃ ኢልካ ክትከራኸር? ኖ፣ ኖ፣ እሱ ደኣ እንታይ ድዩ ደኣ እሞ፣ እቲ ቃልሲ ደኣ እንታይ ድዩ? እንታይ ድዩ ደኣ? እሞ እሱ እኮ ኢና ንብል ዘለና። ፖለቲከኛታት ዝገበሩ ገይሮም ድዩ? ብሓይሊ ድዩ? ብክስታይ፣ ብሕልፊ ከዓ ከምዚ ሕዚ ዝበሃል ዘሎ TDF ኢድካ ካብዚ ዓይነቱ እንድሕር ወታደራዊ ሓይሊ ዘይሃልይዋ ሓንቲ ሃገር መጠባበቂ ዝኾነ ብርቱዕ ዝኾነ ዋእ ተተዋጊአዮስ ኣየሸንፎን ዝኸውን ኢሉ ዝሰግእ ጎረቤት ተዘይሃልይካ ሲ እኮ ኢና ንብል ዘለና። ህዝቢ ናብ መረበቱ ክምለስ ኣይኮነን ሲ፣ እቲ ዝተረፈ ህዝቢ እውን መሬቱ ክውሰድ እዩ። ስለዚ ንTDF ዳውን ምግባር ኣቋርፁ ንብል ዘለና ንሱ እዩ። ሕጂ እዞም ሰባት እዚኦም ክፍርሑ ተኮይኖም ዘፍርሕ መከላከያ ክትፈጥር ኣለካ፣ እሱ እዩ። እሞ እዚ እኮ ብሓደ ግዜ ዝህነፅ እኮ ኣይኮነን። እሞ ክህነፅ ኮይኑ መጀመርያ ኣይወሓደን እኮ፣ ኣይወሓደን እኮ፣ ኣብ ጭቃ ካብ ዝነብር እቲ ህዝቢ ኣይወሓደን እኮ። ሳብ ሕዚ እኮ ይህነፅ እኮ ኣሎ፣ ምህናፁ ኣይተረፈን። ግን ተሃኒፁ ዘሎ ንምፍራስ እኮ ይስራሕ ዘሎ እምበር ኣይተሃነፀን ማለት እውን ኣይኮነን። ኣሎ እኮ፣ የለን ማለት ኣይኮነን። መዓት እኮ ኣሎ። እኹል ዕጥቂ እኮ እኒሄ እኮ እዩ። ግን እንታይ እዩ በቃ ዳውን ጌርካ ንምብታን ካብኡ ሃዲሙ ንክኸይድ እቲ ወታደር እንታይ ገዲሽካ ትስዋእ፣ እንታይ ከምዚ ናይ መንጀሪኖ ኢኻ እናበልካ ምቁሻሽ ተጀሚሩ ኢና ንብል ዘለና። እኳ ደኣ ኣይኮነን። ሕጂ ዘይበልክዮ እኮ፣ ንኣብነት ክትጥቀመሉ ክትሰርሐሉ እንድሕር ኮንካ፣ ክተድምዐሉ እንድሕር ዘይኮንካስ ሓደ ነገር ኣይትሕዞን ኢኻ። ብዙሕ ግዜ ኣይትሕዞን ኢኻ። ንኣብነት ሰራዊት ተኣኪቡ ኣሎ፣ ስራሕ እንድሕር ዘይሰሪሑ ወይ ከዓ ኣብ ዘይኮነ ቦታ እንድሕር ክርከብ ርኢኻዮ ግድን ኢኻ ከፀርፎ። ግድን ማለት እዩ። እንደገና፣ ሓደ ነገር ከይትርስዕ ይኸልፈካ ደኣ ኣለኹ እምበረይ፣ ሓደ ውልቀ ሰራዊት ገይሩ ማለት ሙሉእ ሰራዊት ገይሩ ማለት ኣይኮነ። ኣብ ኩሉ ዓለም ኣሜሪካ ትበሃል ሃገር እታ ብሕጊ ዝተቆረነት ሃገር ኣብ ጦርነት እንታይ ከም ዝገበረት ታሪክ ኣለዋ እዩ። እታ ክብለካ ደልየ ሓደ ክልተ ሰባት ገይሮም ማለት ሰራዊት ሙሉእ ክትፀርፍ የብልኻን እምበር ኣነ ፍፁማት እዮም፣ መላእኽቲ እዮም፣ ፈለስቲ እዮም ኣይበልኩን። ከም ሰብ ሰባት ስለ ዝኾኑ ከምቲ ኣነ ዝሰሓሓቶ ዘለኹ ዝኸውን ሕዚ እውን ከምቲ ኣነ ፅባሕ ክሰሓሓት ትማሊ ዝተሰሓሓትኩ ሰባት እዮም። ስሕተቶም ኣይኮናን ክንኣሪ ዝግበአና፣ እቲ ዝህብዎ መስዋእትነት እንተ ሃገር እዩ እምበር። እቶም ቆልዑት እኮ ንፁሃን እኮ እዮም፣ እቶም መናእሰይ እኮ ንፁሃን እዮም ክነግረኪ። ንመን ዲኻ ደኣ ትብል ዘለኻ? ኣይተረድአንን። ንዖም እኮ ኮና ንሕና ንፀርፍ ዘለና ወይ ከዓ ንቃወም ዘለና። ሕጂ ዋላ ኣብዚ ኮይና ኣነ ሕጂ ክዛረበኪ ከለኹ ትቃወሞ ነቲ ርእሲ ዘሎ፣ ኣብ ላዕሊ ዘሎ፣ ነቲ ስርሑ ገዲፉ፣ ኣብ በለካን ለኻዓካን እንዳወዓለ፣ ደሓር ከዓ ሓንሻእ ናይ ጉሉ ይገብሮም። ነቶም መናእሰይ ዋ ናይ ጉሉ ይገብሮም። መን እዩ? መን እዩ? መን እዮም? ኣይተረድአንን፣ ኣይፈለጥኩን ኢለ እየ ማለት ግልፂ ኣይኮነለይ። ቶፕ ኣመራርሓ ብምልኦም። ቶፕ ኣመራርሓማ ነቶም ቆልዑት፣ ነቶም መናእሰይ ማለት እዩ። እቶም ናይ ህወሓት ዋ ናይ ጉሎም እዮም ዝገብርዎም። ሓንሻእ ዓዲ ወኪሎም እንዳኸዱ እዞም ቆልዑት እዚኦም። ኣይኮናን ኮ ይብሉ ኣለዉ መሳቶም። ኣነ ዝፖሰትክዎ ከማን ኣላ፣ ናይ ጌታቸው ኣይኮንኩ፣ ናይ መንጀሪኖ ኣይኮንኩ፣ ናይ ሃገር ናይ ህዝቢ ትግራይ ወታደር እየ እኮ ይብሉ ኣለዉ። ራኪ ዋ ንዑ ኣኽላ እዛ ዘረባ ንዑ። ዋ ፀዋታ ፀዋታ እዩ ዘብየ ጆኹ ማዓረይ፣ ፀዋታ እዩ፣ ባእሲ ኣይኮነን። እንታይ ደኣ ተጨኒቕኪ? ባእሲ ደረጃ ኣይኮነን። ሕጂ ኮ ንሕና ንምክርኻር ተኻራኺርካ ከዓ ንምስትኽኻል እዩ። ንምስትኽኻል እዩ። ጀርመን ኣይትጨነቂ፣ ፀዋታ እዩ። ጀርመነይ ፀዋታ እዩ እዚ። ከመይ ጌርና ከንበኣስ? ዓሻ ዲኺ? ኣይንበኣስን። እንኳን ምስ ኣብ ዓዲ ዘሎ ንሱ ብዓይኑ ዝሪኦ፣ ኣነ ከዓ ቁሩብ ዝተረደአኒ ኢለ ዝከራኸር ዘለኹ ሲ ምስ ዋላ ሓደ ኩሉ ነናይ ባዕሉ፣ ባይ ዘ ወይ፣ ኩሉ ሰብ ነናይ ባዕሉ ኣመለኻኽታ እዩ ዝዛረብ እምበረይ ንኽፍኣት ኢሉ ዝብገስ ብዙሕ የለን። ግን እቲ ዝተርኣዮ ትኽክል ስለ ዝመስሎ፣ ከምቲ ኣነ ዝብሎ ዘለኹ ኣነ እውን ትኽክል ስለ ዝመስለኒ ማለት እዩ። እና ሰብ ከም ባዕሉ ዝረኣዮ፣ ኣይ ኣነ ግን ከምዚኣ እያ ተሪኣትኒ፣ ኣነ ግን ከምዚ፣ እሱ እኮ እዩ ጠፊኡ ዘሎ ኣብቲ ሶሻል ሚድያ። ንዓይ እኮ ከምዚኣ እያ ተሪኣትኒ፣ ኣይ ኖ ኖ ተጋጊኺ ከምዚኣ እያ፣ ኖ ኖ ኣነ ከዓ እምበር ከምዚኣ ይርኢ ኣለኹ ኢሉ ዝከራኸር ዘይኮነ፣ ኣምፀ ኣቢሉ መፂኡ ኣንቲ ካድረ ኣንቲ እንታይ ደቆን ሓሳብ ምክርኻር ግን ፅቡቅ እዩ። ዘይትፈልጦ ኢኻ ትፈልጥ። ወዲ ሓፍተይ በሊ ደውልለይ ኢኺ ኣቢኖ ክፅበየኪ እየ። ፖ ፍቅሪ ፍቲ ታሕቲ ዝኒአ ኮን ወይኒ ዓይነት እዩ እኒአ። እንታይ ርኢናዮም ኢልክና ኢኸ ንሕና ኣብ ዘይኮነ ርእስቲ ኣቲና እኮ። ተስፉን ኣቢትን ኦረዲ ቬሎ ተኸዲና ንሱ ሱፍ ተኸዲኑ። ካይነመንጎኩም ኢና ኢና እምበር ከፋሉ ኮፍ ኢሉ ድሓር ክደዋወል እዮም ተኣምራት እኮ። ክትዓፁያ ኢለኪ እየ ዘቢብ፣ ከይትዓፁያ ኢለኪ እየ ዘቢብ ይብለኪ ኣሎ ወዲ ሓፍተይ። ዋ ኣነ ከዓ ክዓፅዋ እንደ ደልየ፣ እሱ ከይትዓፅያ ኢለ ኣነ ከዓ ክዓፅዋ ኢለ። ከፋሊ ከፋሊ ብልብኻ ደሓን ድዩ? ማይ ዝሑል ሒዝካ ዲኻ ዘለኻ ኣብ ጥቓኻ? ዋ ክገርመኪ ካብ ፍሪጅ ከይደ ሱፐር ማርኬት ነይረ፣ ሕጂ ርጎ ሒዘ መፅየ ርጎ። ዋላ 25 ስተ እምበር ብርጎ ከማ ዝዝሕል ኣይኮነን። ከቢድ እዩ እንታይ ነገሩ። ኢላ ፀኒሓ? ኣይ ዓለም ኣብኡ ከሎ በቃ እዚ እቲ ዘመን ኮይኑ ዘሎ ኣብኡ ከለካ ይሸጡኻ በቃ ናይ ሎሚ። ኣብ ዓለም ካባና ንላዕሊ ውፅዓት ክህልዉ ይኽእሉ እንድዮም። ግን ሰላም ርኢና ዝሰኣና ህዝቢ እንተሊና ግን ንሕና ኢና እዞም ትግርኛ ህዝቢ። ብጣዕሚ ወደይ ብጣዕሚ። ክንትስእ ቁሩስ የብሉና፣ ክንትስእ ቁሩስ የብሉና። ብጣዕሚ። ዝሑል ኩናት ገይሮም እሞ ከዓ ባዕልኻ ንባዕልኻ እቶም ሓቂፍካ ኣብ ስልጣን ዘብፃሕካዮም ካብ ሞት ዘውፃእካዮም ተመሊሾም ይሓርዱኻ ምዃኖም። ብጣዕሚ ብጣዕሚ ገርመካ እዩ። እንታይ እሞ ክንገብር? ፀላኢ ክሃርመካ እኮ ትቕበሎ ኢኻ። ንፀላኢኻ ተባኢስካ ወይ ትመውት ወይ ትድሕን። እዋ ወይ መሊእኻ መሊእኻ እውን ሓይልኻ ወዲእኻ ትቃለሶ። ሕጂ እኮ ትግራይ እኮ እቲ ቀንዲ ኩናት ኮይንዎም ዘሎ ምስ ሓለፍቶም እዩ እምበር ሓለፍቶም ኣብ ሓንቲ ሰሚሮም እንተዝመፁ እኮ ከም ቀደሙ እቲ ሰብ ተቃሊሱ እንተተታኺሱ እንተገሉስ መሬቱ መምለሰ። ቅድሚ ሕጂ ምስ ደርጊ እኮ ብሓይሎም እዮም ኣምፂኦማ እታ ናፅነት እምበር ደርጊ ይግብኦም ኢሉ ይሃበናን። ዋይ እንደይባ ተሰዊኡ። ሕጂ ብሓይልኻ ከይትመፅእ ግን ምክፍፋል ናቶም። ብጣዕሚ። ሕጂ ሰብ እዮም ብድሕረይ ሳዕሪ ትቆላ ዝዓይነቱ ለኻኺሞም ካጠፍኡ ኣለዉ። ሓደ ኣምሓራይ እንታይ ኢሉ መሲልካ ቅድም ኢሉ ኣብቱ ፀልማት ግዘሲ ንትግርኛ ተዛረብቲ ገጢምካ ክተሸንፎም ኣይትኽእልን ኢኻ፣ ኣብ ማእኸሎም ኣቲኻ ኢኻ ትሕምሶም ኢሉ። ዋጋ ሓቁን። ተሳኺዕሉ ከዓ ኮይኑሉ ሕጂ እና ብቻ በብዝተረኣየና ንቃለስ እሞ እቲ ሓቂ ኣምላኽ ከውፅኦ እዩ። ኖ እሞ ሕጂ እኮ እቲ ሰብ ከይቃለስ እኮ ጥልመት በዚሕዎ። ሕጂ ሰብ እዛ ኩላ መንእሰይ ተሰዊኣ ዘላ ትማሊ ንግሆ ደቂ 16 ምልምል ስየታት ሲ እዚ ሕጂ ተሪፉ ዘሎ ፍርቂ ኣካሉ ተሪፉ ዘሎ ኩን እቲ ሙሉእ ኣካሉ ወፂኡ ዘሎ ስነ ኣእምራዊ ፀገም ሒዙ ሲ ረኣዮ። ከመይ ጌርካ ሕጂ ብልቢ እስኪ ትኸይድ? ፅባሕ ንግሆ እቲ ዝተረፈ ክጥዕሞ ድዩ ወይ ክትከሓድ ዲኻ? ብልቢ ክቃለስ ይኽእል ሰብ እዚ ሕጂ? ብጣዕሚ። ባይ ዘ ወይ ፖለቲካ ከምዚ ዓይነት ምዃኑ ኣነ ሕዚ እየ ብስሩ። ሰብሲ ከመይ ኢሉ ንፖለቲካ ሕልንኡ ይሸይጥ? ይገርመካ እዩ። ህዝቢ ዝኣክል ክሒድካ ፖለቲካ ዝበሃል ጨምላቕ እዩ፣ ጨምላቕ እዩ ብስሩ ፖለቲካ። እሱ እኮ እዩ ኣብዚ ሕጂ ዓዲ ኣባላሽዎ ዘሎ እሱ እዩ። በቃ እቲ ምክፍፋል ካብቲ ናብቲ፣ እቲ ናብቲ ተኸፋፊሉ ክትርኢ ከለኻ እንደገና ከዓ ኣብቲ መንጎ በቃ ሰብ እንዳመተ እንዳተቃተለ በቲ ንዓዱ ከውሕስ እንዳተበለ እቲ ሓደ እንዳሰረቀ ዝረብሕን ዘይረብሕን ክትሰምዕ ወይ ከዓ ክትርኢ ከለኻ እንደገና በቲ ተጎዲኡ እግሩ ተቆሪፁ ዝኾነ ኣካሉ ዘየለ ዘልዕሎ ስኢኑ እንዳረኣኻ ዋ ከመይ ኢልካ ትኸድ እባ ውልኪ ከቢድ እኮ እዩ። ኣምላኽ የውፀልና እምበር ስማዕ ድሕሪ ንስኹም ከማን ይሓይሽ፣ ንስኻትኩም ሲ ሙሉእ ከማን በቲ በቲ ኢሉ ከማን ሰብ እዩ፣ በቲ ኮይኑ በቲ ዋላ ኩሉ ተዘይተረድአ ሲ ይርዳእ። ግስም ዝበለ ከዓ ኣሎ፣ እንታይ እዩ ዝበሃል፣ ትሕተኻ ዘሎ ምጥማትካ ፅቡቕ እዩ። ብጣዕሚ ብጣዕሚ። ኣይ ብስሩ ትግርኛ ተዛረብቲ ክነሕዝን መዓት ኢና ብእውነት ናይ ሓቂ እየ። ኣብ ብፍላይ ናይ ትግራይ ብጣዕሚ እዮም ዝተሓጋገዙ ዝሪኦም ኢኹም ኤርትራውያን ተጋሩ ከይተባሃለስ ብጣዕሚ እዮም ዝተሓጋገዙ። ኣነ ብጣዕሚ እየ ዘመስግኖም፣ ደስ ክብሉካ መዓት እዮም። ዋላ እቶም ኣብኡ ዝሕግዙ ከይፈለዩ እዮም ዝሕግዝዎም ነቶም ኤርትራውያን ኣብኡ ተሸገሩ ዘለዉ። ኣብ ዓድና ከማን ረኣይዎም እቶም ናይ ሓገዝ ዝሕግዙ ዝነበሩ ደሃዮም ኣጥፊኦም ረኣየ ጥርቅም። ብጣዕሚ። ኣፍኩም መሊኦም ዝዛረቡ። የሕዝነካ እዩ ብጣዕሚ ማለት ልዕሉ ናትናስ መዓዝ እዩ ክሓልፎ ኣሎ። ኣነስ እንታይ ይሓስብ ሓደ ሓደ ግዜ ሲ መዓዝ እዩ ካብዚ ጦርነት እዚ ወፂና፣ ካብዚ ክፉእ ግዜ እዚ ወፂና ሲ እቲ ትግራዋይ ዋላ ኩሉ እቲ ብኣፍሪካ ጠቕላላ ኣፍሪካ እኮ ካብ ዝገርመክስ ብቐዳማይ ንባዕሉስ የጨንቐኒ ነይሩ። እዞም ደቡብ ኣፍሪካ ሲ ነቶም ሓበሻ ፈልዮም ክቐትሉ ዋ ብስሩ ብኣፍሪክኡ መዓዝ እዩ ክሓልፈሉ? መዓዝ እዩ ምስቲ ቴክኖሎጂ ክኸይድ? መዓዝ እዩ እቲ ውልድካ ኣምፂኻ ናብ ውድድር ዓለም ከቕርብ? ብስሩ ንምንታይ ኢና ተፈጢርና ከምዚ ዓይነት ሕልኽልኽ ዝበለ ነገር እንዳበልኩ ነይረ በቃ። እና የሕዝነካ እዩ። ተዝኾነልካ እኮ ስምዒ እንዶ ከይተቃተልካ ብፍቕሪ ኣፍሪካ ሓንቲ ክትከውን እኮ እያ ዝግባኣ። ኣፍሪካ ብሙሉኣ ሲ ሓንቲ ክትከውን እዩ ዝግባኣ። ሰብ ሕልና ናብ ስልጣን ክመፁ ከለዉ ጥራሕ እዩ ዝዕሪ። መን መን? ሰብ ሕልና በቃ ዳሕና ዝኾነ ማሲ ንገንዘብ ዘይሃርፍ ሓንቲ ነገር ሰሪሐ ክወርድ ዝብል በዓል ስልጣን ክመፅእ ከሎ ምዕራይ ኣይቀርን። ንኣብነት እሞ ብሕጂ ከም ማንዴላ ዝመሰሉ ሰባት ይፍጠሩ ኢልካ ትሓስብ ኣብ ኣፍሪቃ? ዋላ ከም ማንዴላ ይምጻእ እሞ ኣሎ ግን ከዓ መዓት መንእሰይ ኣሎ፣ መዓት መንእሰይ ግን መን ዕድል ክዎ? መን ዕድል ይሃቦ እስኪ? እንታይ ኮይኑ ዘይህሉ? ካብ 5 6 ሚልዮን ካብ 10 ሚልዮን ሰብስ ሓደ ሰብ ክሰኣን ግን ንሱ እቲ ከምኡ ብቕንዕና ዝቃለስ ቦታ ኣይረክብን። እሞ ሕጂ ብቕንዕና ሕልና ዘለዎ ሰብ የለን እኮ ኣይኮንኩን ዝብለካ ዘለኹ ጴጥር ሓወይ። ሕጂ እንታይ ኣሎ መሲልካ? ረብሓ ዝደሊ ሰብ እዚ ኩሉ ኣፍሪቃዊ፣ እዞም ኩሎም ኣፍሪቃውያን እኮ ንዓዶም ከፀብቁ ዘይደልዩ ኮይኖም እኮ ኣይኮኑን። ክነብሩ እንተኮይኖም ኣብታ ስልጣን ግበር ኣይትግበር እኳ ኣሎ። እቲ ግበር ኣይትግበር ከምዚኣ እንተዘይገርካ ከምዚኣ ስልጣንካ ኣይትቕፅልን ኢኻ ከለ ኢሎም ገለ ገይሮም ማነ የትሕዝዎም ሽዑ በቃ ይውድኡ። ችላ ችላ ስኢልካ ኢና ናትና ነገር በቃ እንድዒ ሓደ ንዓኻ ዶ ክንመርፀካ መስለካ? ኦ ኣነ ስልጣን ዘይፈቱ። ኣንታ ኣርሰናል ከማን ፍትሒ ፍቶ፣ ስልጣን ዘይኮነስ ፍትሒ ፍቶ፣ ፍትሒ። ኣቤት። ኣርሰናል ከማን ኣብ 22 ዓመታ ዝወሰደት ይብለና ሓልፈልና እዩ። ደገፍቲ ኣርሰናል ተላዒሎም። ሕጂ ኸዓ ተስፋ ዘይምቑራፅ እዩ ኣሕዋተይ ማዕረይ። እዋ እዋ እሞ ዋላ ኣነ ከይደ እኮ ፕረዚደንት ክኸውን ምኽኣልኩ። ኣማኸርቲ እንዳኣሎ ኣማኸርቲ እንዳኣልካ ትገብር እንታይ ለለይ። ምክትላት 10 ተቐምጥ ቻው። ጎረቤትና ነራ ሰፋሪ ሰበይቲ ይፈልጣ ጎዙ ይፈልጦ ትብለና ነራ ናይ ሓላፊና። በሉማ ደሓን ሕደሩ ኣሕዋት። ኣብኡ ከለኹ ጸውዒ ምሳሕ የቕርብ ኣለኹ። ፖለቲካ ዛሪብክ ዛሪብክ ገዲፍክና እምበኣር ክትከደል እያ። ኪድ በል ብሩኽ መዓልቲ። ኣለና እንደባ ሓደ ከፋለ ሓወይ ሽኮር። ቻው። ዋ ስነ ስርዓት ግበሪ ዋ። ንሽኮር ሓወይ። እንዳመን ሽኮር እዩ ከ? ፒተረይ ደሓን ሕደር ሓወይ። ቻው ቻው፣ ደሕና ሕደራ ኩልኩም፣ ደሕና ሕደሩ። ኣሎ። ኣብ ታሕቲ ርኢኻ ኢኻ ከፋሊ። እንታይ? ፓስታ ናተይ ኣብኡ ግበሮ፣ ዳሕራይ ግበሮ፣ ዳሕራይ ግበሮ። ጸጊብካ ዲኻ ንስኻ? ፔተረይ ሰላም ለይቲ በዚ ሓወይ፣ ሰላም ለይቲ ተማም ታሕቲ ዘለኹም ከኣ ይኽብረለይ። ተስፋ ሓወይ፣ ኣቢተይ፣ ኪትየ፣ ኩላትኩም ብሓጺሩ። ቻው ቻው፣ ደሕና ሕደሩ ኩልኹም። እሺ፣ ሰላም ለይቲ ከለኹም ከዓጽዋ እየ ኣብ ላዕሊ ከለኹም። እሺ፣ እሺ፣ እሺ።